እቲ ርስን ጓይላ ሰምሃር ክትከላ ብመሬት ብባሕሪ መእተዊ ተሓሪ ጭብጥ ንጥዋለ ድቕድቕ ርእሲ ምድሪ ዓጋቲ ዘይብልካ ንኹሉ ተኣሊ። ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። እንቋዕ ንመበል 32 ዓመት ዝኽሪ መስተንክራዊ ስርሒት ፈንቅል ኣብጽሓና እናበልና፣ ብምኽንያት እዚ መስተንክራዊ ፍጻሜ እምበኣር ንሎሚ ኣብቲ ፍጻሜ ዝነበሩ ተጋደልቲ ዝኽርታቶም ከካፍሉና ዓዲምናዮም ኣሎና። ከም ዝፍለጥ ስርሒት ፈንቅል ሓደ ካብ ዓበይቲ ዓወታት ህዝባዊ ግንባር ሓርነት ኤርትራ ንናጽነት እውን በሪ ዘርሓወ ምዃኑ ንፈልጦ። ዓመት ዓመት እንዝክረሉ ኸኣ ናብ ዝቕጽል ወለዶታት ንምስግጋርን መመሊስካ ኸኣ እቲ ታሪኽ ክዝንቶን ክትረኽን ስለ ዘለዎ ቀሊል ኣይኮነን። ካብቲ ዝሓለፈ ዝተፈላለየ መጥቃዕትታት እቲ ዝሓየለን ብፍሉይነቱ ኸኣ ዝጥቀስን እዩ። ክበዱ ናይ ባሕሪ እውን ስለ ዝኾነ እዩ። ወደብ ንምቁጽጻር ቀሊል ነገር ስለ ዘይኮነ፣ ከምቲ ጸላኢ እውን ኣብቲ እዋን እቲ ዝመስከሮ፣ ጎሮሮይ ተታሒዘ ዝተባህለሉ እዩ። ጎሮሮ እንተ ተታሒዙ ኸኣ ኩሉ ነገር ተወዲኡ ኣሎ ማለት እዩ። ስለዚ ዕዙዝነት ናይዚ መስተንክራዊ ፍጻሜ ኣብ ግምት ብምእታው ኢና ሎሚ ምስዞም ሓሙሽተ ተጋደልቲ ኣብቲ ፍጻሜ ዝተሳተፉ ዝኽርታቶም ከካፍሉና መጺናዮም ዘሎና። ንሳቶም ተጋዳላይ እያሱ ለምለም መዝገቦ፣ ወዲ ለምለም፣ የማነ ተኽለ ወዲ ማይ ዓይኒ፣ ክብረኣብ ጀናይ ወዲ ጀናይ፣ ወልደ ሚካኤል ተኽለ ጊዮርጊስ ተብተብ፣ ከምኡውን ተጋዳላይ ቴድሮስ ተኽለ ባሕርያ እዮም። ኣብ ቦታኹም ኢና መጺናኩም ዘለና፣ ግን ኣብ ዝተቋጸርናሉ ቦታ ማለት እየ። ከም መጀመሪ ክኸውን እምበኣር ስምኩም ድሮ ኣላለዮ ኣለኹ። እያሱ ለምለም፣ ብኣኻ ክንጅምር። ብሕጽር ዝበለ ተሰለፍካሉ፣ መኣስ ተሰሊፍካ? ብኡ ክንጅምር፣ ደሓር ናብቲ ቀንዲ እንዕልለሉ ወይ እነልዕሎ ጉዳይ ክንሓልፍ ኢና። ሕራይ እምበኣር፣ ከምቲ ዝተባህለ፣ ሽመይ እያሱ ለምለም መዝገቦ ይበሃል። ወዲ ለምለም። ወዲ ለምለም። እወ። ኣብ 1984 ከኣ ንሜዳ ተሰሊፈ ማለት እዩ። ተዓሊም ኣብ ሳሕል ኣብ ዓራግ ተዓሊመ። እወ። ብ1984 ማለት እዩ። ካብ ዓራግ ከኣ ንግንባር ሓልሓል ከኣ ተወዚዐ ማለት እዩ። ኣብ ግንባር ሓልሓል ክሳብ 1988 ነይርና። ካብኡ ድሕሪ መስመር ወጺና። ካብ ድሕሪ መስመር ከኣ እንደገና ንግንባር ራመሳዕ ተመሊስና ማለት እዩ። ኣብ ግንባር ራመሳዕ ክሳብ ኩነታት ባጽዕ ዝጅምር ኣብኡ ነይርና። ኩነታት ባጽዕ ክጅመር ምስ ተወሰነ ከኣ፣ እወ። ካብ ራመሳዕ ኣብ ኩነታት ባጽዕ፣ እወ። ኣብ ስርሒት ፈንቅል ተሳቲፍና ማለት እዩ። ኣሃ፣ እቲ ስንክልና ኣበይ ኣጋጢሙካ ማለት እዩ? ኣብ ስንክልና ድሕሪ ስርሒት ፈንቅል። ድሕሪ ስርሒት ፈንቅል። እዋ። ኣራይ ኣበይ ምዃኑ ደሓር ክንመጾ ኢና። ናባኻ ክሰግር ወዲ ማይ ዓይኒ። ብምኽንያት እዚ ከቢድ በዓል ጌርካ ኣብዚ ብምዕዳምካ ነመስግነኩም። ኣነ የማነ ተኽለ በራኺ ይበሃል፣ ወይ ከዓ ወዲ ማይ ዓይኒ ሳጓይ ናይ ሜዳ እዩ። 1987 ተሰሊፈ። ቤት ክፍሊ ታዕሊመይ ብቦርደል እዩ፣ ብደንከል እየ ጀሚረ። ብዙሕ ልኽላኻት ዘለዎ እዩ ነይሩ። ጸላኢ ደድሕረኻ ስዕብ፣ ንስኻ ካብኡ ክትሃድም። ኣብቲ ጉዕዞና ብዙሕ ሽግር ነይርዎ። ፍርቂና ብትግራይ ገይሮም ተጠውዮም፣ ብኢትዮጵያ ማለት እዩ። ብበዓል መሬት ሱዳን ጌርካ ንሳሕል ምእታው ነይሩ። እታ በዓል ኣነ ዝነበርናላ ግን ምናልባት በዓል ባሕርያ ዋላ ኮይኑ ሽዑ ወሲዶምና ኮይኑ እዮም። ካብ ገላዕሎ ተበጊስና ብመራክብ ጌርና ኢና ካብ ጸላኢ ዝሃድነሉ ዝነበረ እዋናት እዩ። በተን ፈጣናት። ቅድሚኡስ ኣበይ ነርካ? ኣብ ብበርዶሊ ጀሚርና ሳሕል ኣቲና ተዓሊምና፣ ቀጣን ማለት እዩ። እወ፣ እወ። ኣብ ቀጣን እንዳ 96 ክፍለ ሰራዊት በፂሕኒ ኣብዚ ግንባር ሮራ መንሳዕ በፂሐ ማለት እዩ። ካብ ሮራ መንሳዕ ፀኒሐ ነርና። ካብ ድሕሪ ሮራ መንሳዕ ከዓ ስርሒት ፈንቅል። ሕራይ ናባኻ ክመፅእ ወዲ ጀናይ። ክብረኣብ ጀናይ 1988 ኣብ ቀጣን ተዓሊመ። ካብኡ ክፍለ ሰራዊት እንዳ 70 ብርጌዳ 10 ተወዚዐ። ብሃገረ ገኒ ጉማር ከረን ነይሩ ሽዑ ናውደግ ተወዲኡስ ከረን ኢና ነብል ነርና። ሃገረ ገኒ ፅርሕ ስጋዕ 047 ኣብኡ ነርና። ናይ ድፋዕ ምትዕርራይ 88 89 ናይ ተዓሊም ገለ ስለ ነበረ ተዓሊምና ገለ ገለ ኣነ ከም ብፆተይ ካልኣይ መድፋዕጂ ኣርቢጂ ተማሂረ። ገለ ብሬን ነይሩ፣ ገለ ናይ ዳሽካ ነይሩ። 89 ናይ ተዓሊም ነይሩ። ሕጂ ንኸረን ኢና ነብል ነርና። ካብኡ ስርሒት ናይ ፍንቅል 90 ተሳቲፍና። መበል 32 ዓመት ስርሒት ፈንቅል እንኳዕ ኣብዝሓና ንኹሉ ህዝቢ ኤርትራ ሓይልታት ምክልኻልን። ኣነ ወልደ ሚካኤል ተኽለ ገርግስ በሃል። ኣብ 1983 ንሜዳ ወፅየ ኣብ ዓራግ ተዓሊመ ኣብ ብርጌድ 77 ግንባር ናቕፋ ተመዲበ። ድሕሩ ኣብ ክፍለ ሰራዊት ምቆምካ ክፍለ ሰራዊት 85 ድሕሩ ከም ኩሉ ሰበይ ከዓ ኣብቲ ዝተፈላለየ ቦታታት ዋጋእ ወይ ይሳተፍ ነይረ። ኣብ 88 ከዓ ካብ ሓይልታት ናብ ሃንደሳ ክፍለ ሰራዊት ኣብ ውሽጢ ኣሃዱ ምቅያር ገይረ። ድሕሩ ከዓ ናብ ስርሒት ፈንቅል ኩሉ ተሳተፍና ናዶ እንዳበልና 89 90 ከዓ ናብ ስርሒት ፈንቅል ተሳቲፍና ማለት እዩ። ፅቡቅ። እዛ ተብተብ ትብል ሳጓ እስኪ ፍልይ ዝበለት ኮይና ተሰሚዓትና እንታይ እያ? ብኸመይ እያ ለጊባትካ? ተብተብ ቅድሚ ሕጂ እኳ መፅያ ነይራ፣ ግን ኣነ ኣብ 85 ዓመተ ምህረት ኣብ ከባቢ ተኾምቢ እያ ወፅያትኒ። እዚኣ ሕጂ ጨዓይ ዝበሃል እዩ ውፅዋ፣ ተኽለ ብርሃን ገረሱ ዝበሃል። ሕጂ ምናትና ምስ ዋዒ ኸውን ንእሽቶ ኢኻ ኣነ ስለ ዝነበርኩ ኣታ እዚ ተብተብ መስል ኢሉ ተብተብ ዝበሃል ኣብርሃም ዝበሃል ስውእ እዩ። ሕጂ ምስኡ እዩ ንሳቶም ስለ ዝፋለጡ ብቲ ብርጌድ ቅድም እሱ እዩ ምስኡ መሳሲልዋ። ድሕሪኡ ሕጂ ኣብ ከም እንዳበልና ከለና ኣብ ተዳኺማ እስኻ ንበዓል ዘውፅኣ ጨዓይ ከዓ ይህረም ኣብ ባረንቱ። ናቕፋ ምስ ከድና ሕጂ ሓደ ተብተብ ዝበሃል ካልእ ይፅዋዕ። ሕጂ እታ ተብተብ እታ ኣጋጣሚ በሃልቲ ኢና ብሓንሳብ መጋድልቲ ኢና ምስ ተወዲ ተብተብ ምስ በሉ ሕጂ ኣነ እታ ናተይ ኢለ ፅዋዕ ስለ ዝነበርኩ እሱ ካብኣ ከላ መፅአ በቃ መሊሳ እንደገና ተሲኣ ማለት እዩ። ሕጂ ካብቲ ዋዕን ምምሳልን እዩ። ኣጋጣሚ ኣብርሃም ተብተብ ከዓ ኣብ ሃንደሳ ምስ መፅኡ ኣብ ሓንቲ ጋንታን ኣብ ሓንቲ መስርዕ መርሓ መስርዕ ኮይኑ ነርና። ድሕሪ እሱ ሰውዩ ኣነ ከዓ እታ ናተይ ከዓ መሊሳ ቀፂላ ማለት እዩ። ዓቂብካያ ኣለኻ ንስኻ እውን ንኻልኦት ከተውርሳ። ሕራይ ናባኻ ክመፅእ ቴድሮስ ተኽለ ባሕርያ። ኣነ ቴድሮስ ተኽለ ይበሃል። ኣብ 1982 መወዳእታ ናብ ህዝባዊ ግንባር ተሰሊፈ። ቅድሚኡ ከዓኒ ዕባይ ቤት ምሰውራ። ካብኡ ከዓኒ ኣብ 83 ማለት እዩ መጀመርታ ታዕሊም ዓራግ ወዲኤ ኣብ ብርጌድ 70 ሰርሕ ነይረ፣ ነጥፍ ነይረ ማለት እዩ። ዝተፈላለዩ ሓይሊ ባሕሪ እየ ነይረ። ከም ፍልይቲ መዘከርታ ናይ ባሕርያ ትብል ሳጓ ግን ኣብዚ ቴድሮስ ኣረጋይ ዝበሃል ኣሎ ሓደ ሓውና ስንኩል። ሕጂ ከም መፍለይ ቴድሮስ ኣረጋይ ንሱ ንዓይ ከዓኒ ካብ ባሕርያ ሸዓታ ብእዋን ማለት እዩ። ባሕርያ ምስ መጻኹ ንዓይ ከም መፍለይቲ ኢሎም ቴድሮስ ባሕርያ ጀሚሮም ማለት እዩ። ሕራይ እሞ ናባኻ ክምለስ እየ እያሱ ወዲ ለምለም። ናብቲ ቀንዲ እንዕልለሉ ወይ ንዝክረሉ ፍጻሜ ኢና ንሓልፍ ዘለና እሞ እስኪ ናይቲ እዋን እቲ ዝኽርኻ ኣካፍለና። ካበይ ኢኹም ተበጊስኩም? ከመይ ነይሩ እቲ ምድላዋት? እቲ ሓበሬታ ከ ነይሩኩም ዶ? እቲ ሞራልኩም ከመይ ይመስል? ዓራይ እምበኣር እቲ መበገሲና ቦታ ግንባር ሩባ ምሳዕ እዩ። እቲ ግዜ ከምቲ ኩሉ ዝፈልጦ 1990 እዩ። እዋ ለካቲት። እቲ ምስጢር ኣብ ሙሉእ ህዝባዊ ግንባር ብሓፈሻዊ እቲ ውድብ ዓቢ ቦታ ስለ ዝነበሮ ብቐጥታ ዝኾነ ተጋዳላይ ክፈልጦ ኣይክእልን እዩ። ምናልባት ናይ ውልቂ ጥርጣረ ክህሉ ይኽእል እዩ። ብወግዒ ግን ናብዚ ተባሂሉ ዝግለጽ ከም ልምዲ ኣይነበረን ቀደም እውን። ሽዑ እውን ብፍሉይ ናበይ ምዃኑ ዝፍለጥ ነገር ኣይነበረን። ሓፈሻዊ ጥርጣረ ግን ነናይ ውልቅኻ ነይሩ ማለት እዩ። ስለዚ ኩነታት ስርሒት ፈንቅል ተጀሚሩ ብዓወት ክዛዘም እቲ ውድብ ብዓብዩ ምስ ወሰነ፣ ብርጌድና ብርጌድ 49 ከዓ ኣብቲ ኩነታት ክትሳተፍ ስለ ዝተመደበ፣ ኣብ ከባቢ ኣፍዓበት ካብ ሰለስተ ቅነ ክሳብ ወርሒ ዝኸውን ጽዑቕ ወታደራዊ ታዕሊም ወይ ናይ ተኹሲ ልምምድ ጌርና ነርና ማለት እዩ። ድሕሪኡ ንዑ ወዲና ኣብ ተጠንቀቕ ነይሩ ተኣሃዱ ማለት እዩ። ስለዚ እቲ ግዜ ስለ ዝኣኸለ ከዓ ተበገስ ተባሂሉ ማለት እዩ። ስለዚ ናበይ ድበሃል የለን ከም ልምዲ ኣብ ህዝባዊ ግንባር። ምኽንያቱ እቲ ምስጢር ዓቢ ቦታ ስለ ዝነበሮ ማለት እዩ እቲ ሽዑ ግዜ። ስለዚ ካብ ግንባር ራመሳዕ ብፍላይ ከዓ ካብ ሂካኖ ዝበሃል ቦታ ካብ ሰዓት 4:30 ከባቢ ናይ ምሸት ተበጊስና ሙሉእ ምሸት ክንከይድ ኣምሲና። ብምንታይ ኢኹም? ብእግሪ። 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 ሙሉእ ለይቲ ክንጓዓዝ ሓዲርና። ጽባሒቱ ረፋድ ከባቢ ሰዓት 9:30 ሰዓት 10 ኣቢሉ ይኸውን ኣብ ከባቢ ሽዕብ ኣቲና ማለት እዩ። ማይ ኡለ ዝበሃል ኣሎ ዓቢ ጎቦ። ኣብኡ ዕርፍ ተባሂልና ኣብኡ ዕሪፍና። ኣብኡ እንዳ ክፍለ ሰራዊት 85 ኣቐዲሞም እውን ኣብኡ እዮም ነይሮም። ኣብኡ ጸኒሖምና። ማካናይዝድ ኣሃዱ 74 እውን ኣብኡ ጸኒሑና። ክፍለ ሰራዊት 70 ኣብ ኢትዮጵያ ኣሶሳ ኣጥቂዖም ወዲኦም ናብኡ መጺኦም። ብሓፈሻ እቲ ኣብ ባጽዕ ክሳተፍ ዝተመደበ ኣሃዱታት ህዝባዊ ግንባር ብምሉኡ ኣብቲ ከባቢ ነይሩ ማለት እዩ። ስለዚ ካብ ሰዓት 4 ናይ ምሸት ከባቢ ከዓ ካብቲ ዝነበርናዮ ሩባ ተበገስ ተባሂልና ማለት እዩ። ንከባቢ 2 ኪሎ ሜተር ዝኸውን ቦታ ተጓዒዝና እሞ ጠጠው በሉ ብዛዕባ ዕላማ ናይቲ መጥቃዕቲ መግለጺ ክወሃብ ስለ ዝኾነ ኣብ ጠጠው በሉ ተባሂልና ማለት እዩ። ጠጠው ኢልና ኣብቲ ቦታ ሓፈሻዊ ዕላማ ናይቲ መጥቃዕቲ ከዓ ተገሊጹልና ማለት እዩ። መራሕቲ ፈራጊድና ካብቲ ዝነበርናዮ ቦታ ተበገሱ ተባሂልና ንከባቢ 2 ኪሎ ሜተር ዝኸውን ቦታ ካብቲ ሩባ ተጓዒዝና። ብዛዕባ ዕላማ ናይቲ መጥቃዕቲ መግለጺ ክወሃብ እዩ ጠጠው በሉ ተባሂልና ኣብኡ ጠጠው ኢልና ማለት እዩ። ስለዚ መራሕቲ ፈራጊድና ደሳለ ቃለይ ወዲ ቃለይን ዓብድረመጭን ነይሮም። እታ ብርጌድና ከዓ ካብተን ሰለስተ ብርጌድ ተፈልያ ኣብ ኩነታት ባጽዕ ንበይና ክትሳተፍ ስለ ዝመጸት ኣዛዚ ክፍለ ሰራዊትና ከዓ ፍስሃየ ወልደ ገብርኤል ነይሩ። ስለዚ በዚኦም መግለጺ ተገይርልና ማለት እዩ። እቲ መግለጺ ሕጽር ዝበለ መግለጺ እዩ ነይሩ፣ ገላጺ ከዓ ነይሩ ማለት እዩ። ገለ ካብኡ ፍስሃየ ወልደ ገብርኤል ሕራይ እምበኣር መእከቢና ምኽንያት ዕላማ ናይዚ መጥቃዕቲ ንምግላጽ እዩ። ስለዚ ብቐንዱ ኤርትራ ሓንሳብን ናይ መጨረሻን ሓራ ንምውጻእ እዩ። ብፍላይ እዚ ሕጂ ንወስዶ ስጉምቲ ወይ እዚ ሕጂ ንወስዶ መጥቃዕቲ ኸኣ ኣብ ከባቢ ባጽዕን ኣብ ባጽዕን ዘሎ ጸላኢ ደምሲስና ባጽዕ ንሓዋሩ ሓራ ንምውጻእ ንኤርትራን ንህዝቢ ኤርትራን ሓደ ገጅፍ ኣፍ ደገ ወይ በር ናይ ናጽነት ንምኽፋት ንጸላኢ ኸኣ ብጎረርኡ ንምሓዝ እዩ። ስለዚ ነፍሲ ወከፍ ተጋዳላይ ካብቲ ዝተሓተ ክሳብ እቲ ዝለዓለ ነዚ ተልእኾ እዚ ንምዕዋት ክዳሎ ይግባእ ምስ ተባህለ ኩሉ ተጋዳላይ ብጠቓዒት ጨብ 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 ኣቢሉ። ዝገርም እዩ። እታ ዘይትምለስ ህይወት ንሓዋሩ ንህዝቢ ኤርትራ ንናጽነት ኤርትራ መስዋእቲ ክኸፍል እቲ መግለጺ ብኣዛዚ ክፍለ ሰራዊትና ፍስሃየ ወልደ ገብርኤል ምስ ተገልጸ ኩሉ ተጋዳላይ ከዓ ነቲ ዝተዋህበ መግለጺ ብጠቓዒት ተቐቢልዎ ማለት እዩ። ብጣዕሚ እዩ ዘገርም። ነታ ዘይትምለስ ህይወት ንሓዋሩ ንኤርትራን ንህዝቢ ኤርትራን ክኸፍል ነቲ ዝተዋህበ መግለጺ ብሓጎስን ብደስታን ተቐቢልዎ ማለት እዩ። እተን ካልኦት ኣሃዱታት ህዝባዊ ግንባር ከዓ እተን ኣብ ባጽዕ ዝሳተፋ ኩለን ዘዝምልከተን ኣሃዱታት ከዓ ተመሳሳሊ መግለጺ በብሓለፍተን ተገይርለን ማለት እዩ። ስለዚ እታ ኣኼባ ኣብዚ ተወዲኣ። ሕጂ እቲ ቦታ ኣበይ እዩ? እቲ መግለጺ ዝግበረልኩም ዘሎ ብንጹር ኣበይ እዩ? እዋ፣ ማይ ኡለ እዩ። ማይ ኡለ ካብታ ዝነበርናያ ሩባሲ ናይ 2 ኪሎ ሜተር ከባቢ ዝኸውን ርሕቕ ኢላ እያ እታ ኣኼባ ተገይራትና፣ ካብኣ ተፈሊና ማለት እዩ። ሕራይ እስኪ ማይ ኡለ ንዘይፈልጣ ሰብ። ማይ ኡለ ከባቢ ሽዕብ። ከባቢ ሽዕብ። ከባቢ ሽዕብ፣ ጽቡቕ። ንባጽዕ ዝከላኸል ዝነበረ ናይ ጎላጉል ግንባር እወ። ኣብቲ ከባቢ ስለ ዝነበረ ተዳሊና ኣብቲ ከባቢ ኣለና ማለት እዩ። ከመይ እቲ ቦታ እስኪ ቁሩብ እስኪ እቲ ኣብ ኣእምሮኻ ትዝክሮ እንታይ ኣሎ? ከመይ ዓይነት እዩ እቲ ኣቀማምጣ ናይቲ መሬት? ኣቀማምጣ ናይቲ መሬት ሓፈሻዊ ጎላጉል እንድዩ። እወ። ጎላጉል እዩ። ዳርጋ ኣብቲ ሽዑ እቲ ወቕቲ ናይቲ ክሊማ ኸዓ ሃሩር እዩ። ሓውሲ ሃሩር እዩ፣ ጸሓይ ኣሎ። ብቐንዱ ኸዓ እቲ ንባጽዕ ክከላኸል ዝኽእል ግንባር ከኣ ኣብኡ ስለ ዝነበረ፣ እወ። እቲ መጥቃዕቲ እውን ናብኡ ስለ ዝኾነ፣ ዝያዳ ኣብቲ ተልእኾ ንፍጽመሉ ቦታ ኣብቲ ከባቢ ናይ ሽዕብ ከባቢ ሰጊርካ እወ። ኣብኡ ኣለና ማለት እዩ። ጽቡቕ። ሕጂ ኣኼባ ወዲእና፣ ኩልና ነናብ ዝምልከተና ቦታ ተጓዒዝና ማለት እዩ። እወ። ሕጂ እቲ ናህና ብርጌድ ኣብቲ ቀዳማይ መጥቃዕቲ ኣይተሳተፈን። ሪዘርቭ ኣሃዱ እዩ ተመዲቡ፣ ወይ ተጠባባቒ ሓይሊ። እወ። እተን ካልኦት ኣሃዱታት ግን ኩለን ዘዝምልከተን ቦታታት ኣቐዲሙ ተነጊርወን ስለ ዝነበረ፣ ጥራይ ጸልማት ክሕዝ እሞ ዓይኒ ምስ ሓዘ ኸኣ ነናብ ዝምልከተን ቦታ ክኣትዋ፣ ኣብ ዘዝምልከተን ቦታ ተጓዒዘን ማለት እዩ። እወ። ንሕና ኸኣ ኣብቲ ዝምልከተና ቦታ ተጓዒዝና። ገለ ኣሃዱታት ናይቲ ኣብኡ ዝነበረ ኣሃዱ ኸኣ ኣብ ውሽጢ መስመር ጸላኢ ጸልማት ምስ ኮነ ኣትዩ ኣብ ውሽጢ ደጀን ጸላኢ ኣብቲ ከባቢ ድብያ ሒዙ ክጸንሕ መካናይዝድ ኣሃዱ ናይ ጸላኢ ዝነበሮ መምርሒ ኣዛዚ ዝነበሮ ሰሊኾን ኣትየን ከኣ ኣብቲ ከባቢ ኣትየን ነይሩ ማለት እዩ ምስ ጸልመተ። ሕጂ እቲ ናይ መጥቃዕቲ ሰዓት፣ ሰዓት 1 ናይ ለይቲ ናይ 0 ሰዓት ተዋሂቡ ማለት እዩ። እወ። ስለዚ ኩለን ከኣ በቦተን ሒዘን ማለት እዩ። ኩልና ሕጂ ኣብ ዘዘለናዮ ቦታ ኮይንና ነታ ናይ 0 ሰዓት፣ ሰዓት 1 ናይ ለይቲ ንጽበያ ነይርና ማለት እዩ። ሕጂ ልክዕ ሰዓት 1 ናይ ለይቲ ምስ ኮነት እቲ ብቅድሚት ዝነበረ ኣሃዱ ተኹሲ ክጅምር፣ እተን ኣብ ውሽጢ ኣትየን ዝጸንሓ ኣሃዱታት ከኣ ነቲ ናይ መካናይዝድ ኣሃዱ ናይ ጸላእን ነቲ መምርሒ ኣዝን ብቐጥታ ኣጥቂዐን ኣብ ቁጽጽር ከእትዋ፣ ኣብ መጨረሻ እቲ ኩነታት ብዓወት ክቕጽል ተባሂሉ ተመዲቡ ነይሩ። ልክዕ ነቲ ሰዓት 1 ናይ 0 ሰዓት ከኣ ኮፍ ኢልና ተጸቢናዮ። ብቅድሚት ተኹሲ ጀሚሩ፣ ጸላኢ ሓዊ ክዘንቦ ጀሚሩ ማለት እዩ። ንሰን እውን ኣይሓመቓን። ኣብቲ መጀመርያ ምናልባት ካብ 10 ክሳብ 11 ገለ ከባቢ ዝኸውን ቡምባ ክትኮስ ጀሚሩ። ኣጋጣሚ እቲ ኣቐዲሙ ኣትዩ ዝነበረ ኣብቲ ውሽጢ ሓይሊ ናህና ግን ቅልጡፍ ዝኾነ መጥቃዕቲ ወሲዱ፣ ዝቕተል ቀቲሉ፣ ዝማረኽ ማሪኹ፣ ዝቃጸል ኣቃጺሉ፣ ኣብ ቁጽጽር ስለ ዘውዓለት ናይ ከቢድ ብረት ተኹሲ ሕጂ ጠጠው ኢሉ ማለት እዩ። ንሱ ቁጽጽር ስለ ዝኣተወ ኸዓ እቲ ቀዳማይ ዝነበረ ግንባር ፈሪሱ ማለት እዩ ብዝሓጸረ ግዜ። ካብኡ ሕጂ ሙሉእ ለይቲ ክንጓዓዝ፣ ጸላኢ ክሃድም፣ ንሕና ደድሕሪኡ ክንጓዓዝ ክሳብ ከባቢ ድግድግታ በጺሕና ማለት እዩ። ድግድግታ ሰዓት 4 ከባቢ ናይ ለይቲ በጺሕና ማለት እዩ። ቅድሜና ዝነበሩ ኣሃዱታት እንዳ ክፍለ ሰራዊት 85 ካልእ ናይ መካናይዝድ ኣሃዱ እውን ብኡ ጸኒሖምና። ስለዚ ንሕና ሪዘርቭ ኣሃዱ ስለ ዝነበርና ክሳብ እዚ ግዜ እዚ ኣብቲ ኲናት ኣይተሳተፍናን ብርጌድና ማለት እዩ። ኣብታ ድግድግታ ግን ኣቐዲሞም ፈቲኖሞ ጸኒሖም፣ ኣብቲ ዝተባህለ ግዜ እውን ክውዳእ ኣይከኣለን። ናህና ሓድሽ ሓይሊ ስለ ዝነበረ ሕጂ እቲ ቦታ እቲ መስመር ኣስመራ ባጽዕ ድግድግታ ዝበሃል ነታ ብርጌድና ተዋሂቡ ማለት እዩ፣ ምስ ካልእ ተዛረብቲ ኣሃዱታት። ሕጂ እታ ናይ 0 ሰዓት ኣብታ ድግድግታ ከዓ ሰዓት 6 ናይ ንግሆ ክትጅመር ብኣና ተወዲኡ ማለት እዩ። ጸላኢ ኣቐዲሙ ተጸጊዕናዮ ከም ዘለና ስለ ዝፈለጠ ሕጂ ልክዕ ርቡዕ ጎደል ሰዓት 6 ተኹሲ ባዕለን ጀሚረን ማለት እዩ ኣብታ ድግድግታ። ሕጂ ጀሚረን ምስ ተባህለ ያላ ቀጽሉ ተባሂሉ ማለት እዩ። ስለዚ ኣቐዲሙ እውን እቲ ታዕሊም ወይ እቲ ልምምድ ናይ ተኹሲ ኣጋር ሰራዊት ንበይኑ፣ መድፋዕጅታት ንበይኖም ተገይሩ ስለ ዝነበረ እቲ ኩነታት ጀሚሩ፣ ታንክታት ክቃጸላ ጀሚረን፣ ኣጋር ሰራዊት ክውቃዕ ጀሚሩ። መጨረሻ እቲ ድፋዕ ኣብ ዝሓጸረ ግዜ ክፈርስ ጀሚሩ ማለት እዩ። ስለዚ ድግድግታ ተታሒዙ፣ ጸላኢ ከዓ ኣብ ክልተ ተቖሪጹ። ፍርቁ ንበዓል ደንጎሎ ጊንዳዕ፣ ፍርቁ ከዓ ንባፅዕ። ስለዚ ዓንዲ ሕቖ ሰይሩ ፀላኢ ማለት እዩ። ነታ ብርጌድና ሕጂ ምስቲ ንባፅዕ ዝኸይድ ኣሃዱ ንባፅዕ ተጓዒዝና ማለት እዩ። እሞ ናባኻ ክመፅእ ወዲ ማይ ዓይኒ፣ እስከ ብወገንካ ኸ ንስኻትኩም ዝነበርኩሞ እንታይ ዝኽሪ ኣለካ ኣብዚ ቅንያት እዚ ኣብ 90? እዚ ኣነን ወዲ ለምለምን ዳርጋ ገሊፅዎ እንዲ ሓደ ደቂ ሓንቲ ብርጌድ ኢና። ኣሃ፣ 49? 49 ኢና ነርና። ሓንቲ ብርጌድ ስለ ዝነበርና፣ ሕጂ ከምቲ ዝብለካ ዘሎ ኣብሮራ መንሳ ኣብዚ ኣፍዓበት ወታደራዊ ልምምዳት ከምቲ ዝበሎ ንገብር ነርና። እቲ ኣብቲ ማሕበራዊ ናብራ ዝበሃል ከዓ ባህላዊ ንጥፈታት ይካየድ ነይሩ። ሕጂ ኣነ ካብቶም ናይ ብርጌድ ባህሊ ኮይነ ምስ በዓል እዚ ባራኪዮ ገለገለ ኮይና ብዙሕ ንጥፈታት ይካየድ ነይሩ ኣብቲ ባፅዕ። ሕጂ ከምቲ ዝበለካ ግን ሚስጥር ዝበሃል ኣብ ህዝባዊ ግንባር የለን። ክሳዕ እታ ናይ 0 ሰዓት ትኣክል ኩሉ ነገር ሚስጢር እዩ። ብጀካ እቲ ላዕለዋይ ኣካል ዝምልከቶ ተዘይኮይኑ ሲ፣ ስጋዕ እታ ናይ 0 ሰዓት ትወሃበካ ትፈልጦ ነገር የለን። ከምቲ ዝብለካ ዘሎ ግን ነብሲ ወከፍ ተጋዳላይ በብዝመስሎ ክትንትን ይኽእል እዩ። በዚ ግንባር ከረንዶ ይብል ገሊኡ ነይሩ፣ ገሊኡ ከዓ ንባፅዕ ኢሉ ዝሓስብ ሲ ኣነ ካብ ነብሰይ ጀሚርካስ ኣይነበረን። ኣጋጣሚ ግን እታ ግዜኣ ስለ ዝኣኸለ ከምዛ ዝብለካ ካብ ሮራ መንሳዕ ተበጊስና ማይ ኡለ ዝበሃል ቦታ ኢና ኣቲና። ሓፀር ሓፀር ኣቢለ ኣብቲ ናይ ወዲ ለምለም እየ ክምልኣልካ። ኣብ ማይ ኡለ ምስ ኣተና እንዳ 70 ፀኒሖምና። ሓደ ካብቲ ዝዝክሮ ኣነ ዳርጋ 3 ወርሒ ዲና 4 ወርሒ ዝገብር ሳምና እያ ኣይነበረናን ኣብቲ ኣነ ዝነበርኩ ኣሃዱ። ሕጂ ኣብኡ ምስ መፀና ግን እንዳ 70 ፀኒሖምና ኣብቲ ሩባ ኣንሶሎኦም ሓድሽ እዩ ነይሩ። ሽጋራ ብስቲካታት እዮም ሒዞም። ሳሙና ዘይተቆረፀ፣ ምክንያቱ ንፈልጦ ነገር ኣይነበረን። ኣጋጣሚ ግርማይ ታደሰ በሃል ወዲ መተዓልምተይ ወዲ ፈሮ ረኺበ። ኣብኡ ምስ ተራኸብና ናይ እንዳ 70 እያ እዚኣ ዝብላ ዘሎ ኣሃዱ እያ። ካብ ኣሶሳ ዝመፀት ኣሃዱ እያ እዚኣ። ኣታ እንታይ ደኣ ኢኹም ደኣ ገለ ተባሂልና፣ ሽዑ እቲ ሚስጥር ነጊሩና። ኣሶሳ ዝበሃል ቦታ እንዲና ነርና፣ ከምዚ ኢልና መፂና ኢሎምና። ሳምና ሂቦምና። በሽበሽ ኢልና ብዝኾነ ኣብኡ ውዒልና። ከም ዝብለካ ዘሎ ወዲ ለምለም መግለፂ ነይሩ። እቲ መግለፂ ክግለፅ ከሎ ዘጣቕዖ ዝነበረ፣ ኣብኡ ዝነበረ ጫውጫውታ፣ ኣብኡ ዝነበረ ታሕጓስ ናይ ተጋዳላይ ክትገልፆ ኣይትኽእልን ኢኻ። ምክንያቱ ከምዚ ሕጂ ሓደ ሓደ ግዜ ግርም ይብለኒ፣ እዚ ዋንጫ ክለባት ናይ ኤውሮጳ ኩዕሶ ክርእዩ ከለዉ፣ ሆ ክብሉ ከለዉን ንድሕሪት ተመሊሰ ኣብኡ ክዝክሮ ከለዉን በበይኑ እዩ ንዓይ። ምክንያቱ ናብ ህይወት ካልኣይ ኣይትትካእን እያ። ሓንሳብ ተኸይዳ ኸይዳ እያ። እቲ ኲናት ከዓ ብሉፃት ክሓትት ምዃኑ ፍሉጥ እዩ። ብሉፃት ክኽፈሎም ፍሉጥ እዩ። እቲ ብኡ ዝነበረ ሓይሊ ፀላኢ ሲ በፅዋራቱ ድዩ፣ ብዘበናዊ ዕጥቅታቱ ድዩ? ምክንያቱ ካብ ኩሉ ጎቦታት ሳሕል እንዳተፀራረገ መፂኡ፣ እታ ናይ መወዳእታ ሒዙላ ዝነበረ ድፋዕ እያ። እታ ጎረርኡ ንኸይትብተኾ ኣሎ ዝበሃል ኣፅዋሩ፣ ኣሎ ዝበሃል መካናይዝ ድዩ ገለመሉ ድዩ፣ ሕጂ ተረሲዑ ኸውን እቲ ዝነበረ ኣብቲ ሰነዳት ናይ ህዝባዊ ግንባር ክህሉ ይኽእል እዩ። እቲ ዝነበረ ኣሰላልፋ ድዩ ዓጢቕዎ ዝነበረ ድዩ ገለ፣ ምስዚ እዩ ክትራፀም ተባሂሉ ዝኣቱ ነይሩ። ብሓጎስ ከዓ ተቐቢልዎ እታ ህይወት። ደይትርስዓኒ ሲ ሳምና መፅየን ሽዑ ሂቦምና ብካርቶናት መፅየን። እዚ ኖ፣ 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 ካልእ ሳምና መፅዩ፣ ናይታ ብርጌድና ብገለ መፅዩ ነይሩ። ደይትርስዓኒ ሽዑ። እምቧ፣ እንታ እዚኣ ሓደ ተዛራባይ ኣስመሮም ዝበሃል ተሰዊኡ ከማን ኣብ ሕብረተሰብናስ ሰብ ምስ ሞተሲ ነብሱ ይሕፀብ እዩ፣ ይቕበር ከሎ፣ ሓቂ? እዋእ። እንታ እዛ ውድብና ደኣ ፀሪና ክንቅበር ድያ ሳምና ኣምፂኣትልና ሎሚ፣ ፀሪና ክንቅበር? እንታይ ሳምና ደኣ ሕጂ እንታይ ኣድልዩና ደኣ? እታ ዝሰገረቶ ክትረክብ እያ፣ እታ ዝተረፈት ከኣ ክትተርፍ እያ ኢሉስ ተዛሪቡ። በሉ ግደፎ ገለገለ ኢሉስ እታ ካርቶን ነታ ጋንታ፣ ነታ መስርዕ ድያ ገለ እያ ክትወሃብ ኣጋጣሚ መፅያ፣ ኣይተረስዓኒ፣ ተሪፋ ማለት እዩ። ካብቲ ሓደ ሕጂ እታ ዝሰገረቶ ክትረክብ እያ ሳምና ማለት እዩ። ካብቲ ፀላኢኻ ኣሎ ክትረኽቦ ኢኻ። እቲ ዝተረፈ ከዓ ኣብቲ ሓመድ እዩ ማለት እዩ። ገለ ተባሂሉ ብዝኾነ ከም ዝበለካ ተገሊፁ፣ ከምዚ ወዲ ለምለም ሰዓት 6 ኢና ኪድ ኢና ሓዲርና እቲ ኲናት፣ እተን ቀዳሞት ሽቶ ዝተዋህባ የካይድኦ ኣለዋ ማለት እዩ። እተን ሱልካ ሰሊኾን ዝኣተዋ ድየን፣ ፊት ንፊት ዝገጠማ ድየን። እዛ ብርጌድ ናህና ግን ተጠባባቒት ዘረባ ስለ ዝነበረት ሙሉእ ለይቲ ክንከይድ ኢና ሓዲርና። ካብ ማይ ኡለ ሙሉእ ለይቲ ክንከይድ ሓዲርና፣ ከይዕረፍና ሰዓት 6 ኸውን በቃ ከምዚኣ ኢልና ዕፅፍ ዕፅፍ እናበልና ከለና ኣብዛ ድግድግታ ኣጋጣሚ፣ ኣይትዝከረኒ ኣነ፣ ቅድሚ ፅርግያ፣ ድሕሪ ፅርግያ እየን ዘለዋ። እቲ ሓበሬታ ከምዚ ስግር ፅርግያ ዝነበራ ኮይኑ ስምዓኒ፣ ግን ጌና ብፍላይ እታ ኣነ ዝነበርኩዋ ሓይሊ ክንኣቱ ከለና፣ ቅድሚ ፅርግያ ፀኒሐን፣ ጌና እቲ ኣብ ተገደም ከይኣተና ከለና፣ ብዙሓት ብፆት ከፊልና ሽዑ። ኣብቲ ዝክሮም፣ ኣስመሮም፣ ኣርማንዶ፣ ዑስማን፣ ማይጫዕዳ፣ ሃብተኣብ ዝብልዎ ቆልዓ፣ ሃብተማርያም፣ ካብዞም ዝዝከሮም ገለ ገለ ከማን እቲ ስማት እምበር ብዙሓት እዮም። ከባቢ 10 ዝኾኑ ሕጂ ድሮ ተጀሚሩ ኣሎ እቲ ጀሚርና ንሕና እታ በጠሎና ዝኣተናያ ሕጂ ዝጀመርናላ ፅርግያ ኣስመራ ባፅዕ ክንቆርፅ ኢና ሕጂ ንሕና። ባኢና ንኣቱ ዘለና። ኣብኣ ብዝኾነ ጀሚርና እዞም ዝብለካ ዘለኹ ጀጋኑ ተኸፊልና ፅርግያ ኣስመራ ባፅዕ ቆሪፅና ሽዑ። ንሕና ኣስመራ ባፅዕ ቆሪፅናዮ ሽዑ፣ እንዳ 85 ንእንዳ ደንጎሎ ገፆም ይድይቡ ነይሮም። ንሕና ኸዓ ከምዚ ዝበለካ ምስተን ካልእ ኣሃዱታት ንባፅዕ ገፅና ብፅርግያ ፅርግያ። ሽዑ እቲ መጥቃዕቲ ሰዓታት ድዩ ወሲዱ ኣሎ ወይስ ንፅባሒቱ ድዩ እዚ መስዋእቲ ብፍላይ ትብሎ ዘለኻ? እወ፣ እቲ ንሕና ዝኣተናላ እየ ዝብለካ ዘለኹ። ሕጂ ወጊሑ ኣሎ። ለይቲ ጀሚሩስ እወ። ንፅባሒቱ ወጋሕታ እዩ ዝኸውን ዘሎ። ሰዓት 6 እታ ንሕና ንኣትዋ ዘለና ኣሃዱ። ሪዘርቫ ኢና ንሕና ክንከይድ ሓዲርና። ሕጂ መጥቃዕትስ ተጀሚሩ ኣሎ። ሕጂ ንሕና በቲ ጎላጉል ናይ በዓል ሽዔብ ገይርና ኢና ናብዚ ገፅካ እሞ ምፃእ፣ ጋሕቴላይ ገፅና ኢና ንመፅእ ዘለና። ሕጂ ኣነ እዚ ቦታ እዚ ከዓ፣ ብስራሕ ምኽንያት ቅድም እንቀሳቐሰሉ ዝነበርኩ እወ። እፈልጥ እየ። ኣጋጣሚ ወጃምቦ ዝበሃል ነይሩ ሓኪምና ሕጂ ኣሎ ብዛ ዓዲ ከማን። ነቶም ውግኣትናስ ኣንታ ማይ ዝፈልጥ ሰብ ገለ ብዚ ከባቢ የለን ምስ በለ፣ ማይ ክንመልእሲ እዛ ሕጂ ማይ ንመልኣላ ዘለና ባፅዕ ክትወርዱ ከለኹም ጋሕቴላይ እታ ማይ ውዑይ ዘለዋ ባኞ ገለ መለ ንሕፀበላ። እወ፣ ማይ ውዑይ። ኣብኣ ጥራሕ ማይ ትርከብ ኢሉ እዮም። ገለ ኣባላት ሒዝና ኣብቲ ፅርግያ ኢና ሽዑ ነርና። ዝሃድም ሃዲሙ፣ እቲ ፅርግያስ ነፃ ኮይኑ ኣሎ ሽዑ። ከትራመ ረጊፅና ኣለና። ሕጂ ደሓር ሕጂ ማይ ክንመልእ ኣጋጣሚ ከዓ ናይ እንዳ 74 ከዓ ኦራል ዝሓዙ መኪና፣ እሶም ከዓ ከምዚ ናህና ማይ ደልዮም ኣብቲ ፅርግያ ተራኺብና ማለት እዩ። ኣታ ብፆት ማይ ዘለዎ ገለ ትፈልጡ ኢሎምና። ኣነ ሚካኤል ዝበሃል ሓኪም ኣሎ፣ እሱ ከማን ዲና ገለ ጀሪካናት ሒዝና ኮታ፣ እሶም ከዓ ኦራል ገይሮም ፅዒኖምና፣ ንዓና ደሓን እቲ ቦታ እቲ ማይ ዘለዎ ኣነ ፈልጦ ኢልና ኣብኡ ኸድና ማይ መሊእና። ማይ መሊእና በታ ኦራል እንዳተመለስና ከለና ኣጋጣሚ ኣብቲ ገለ ሓደ ወተሃደር ፀኒሕና፣ ካብ ብሱል ጥረ ዝወፀ እዩ። በይኑ ፀኒሕና ኣብቲ ፅርግያስ እታ ኦራል ናቶም መሲልዎ ካብቲ ተሓቢኡሉ ዝነበረ ጉድጓድ ተሲኡ ወፂኡ፣ ቁም ኣታ፣ ቁም፣ ቁም፣ ቁም ኢሉና። ደሓር ኣታ እታ ወተሃደር ኣብ ዘላ ገለ ኢለ ኣነ ውረድ ኢልና እጅህን ወደ ላይ ምስ በልኩስ፣ ወይኔ የወገን መስሎኝ እኮ ኢሉና፣ ናትና መሲሉኒ እኮ ኢሉና። ሕጂ ኣጋጣሚ ተሸኪምና፣ እሞ ንሕና ከምዚ ከምዚ ኢና ኢሎምና፣ ደሓን ንሕና በዚ ምሩኻት ኣይተሰኣኑን እዮም፣ ይሕግዘና ኸዓ ኢልና፣ ፋሽስት ዝበሃል ጀሪካን እዩ ነይሩ ናይቲ እዋንዚ። ደሓር ንዕኡ ሸኪምና፣ ሓጊዙና እንዳኸደ ከሎ፣ ገለ 50 ዝኾኑ ምሩኻት ከዓ በቲ ሓደ ሒዞሞም መፂሖም፣ ናብኦም ሓዊስናዮም። ይቐንየለይ። ብዙሕ ኢለ ኢለ ኣነ፣ ብዝኾነ ምስኡ ብቲ መንገድስ እንዳኸድና ከለና ብዙሕ ኣዕሊልና። ብድሕሪኡ እዚ ነይሩ እቲ ጉዳይ። ሕጂ እቲ ኲናት ከምዚ ዝበልኩኻ ክትገልጾ ከለኻ ከምዚ ኢልካ ከምዚ ተራ ሕክያ ኮይኑ ይስምዖ ኸውን ሰብ። ግን ብሉጻት ከኣ ወሲዱ። ካልኣይ ዘይትካእ ህይወት። ዕላማ ስለ ዝነበሮ ግን ነፍሲ ወከፍ ሰብ ጓሂ ንግዚኡ ጓሂ ይስምዓካ ኸውን። ብድሕሪኡ ግን ዕላማኻ ስለ ትወቅዕ ነዚ ሕጂ ዘለናዮ ክብሪ ክመጽእ ስለ ዝተደለየ መንነትና መረጋገጺ መንነትና ስለ ዝነበረ ዋላ ሓንቲ ኣይኮይካን እምበር ተኸፊሉ። ሕጂ ብድሕሪኡ ዝተኸፈለ እውን ይበዝሕ። ናብ ወዲ ጀናይ ክንሰግር። ሓደ ህይወት ከተምጽእ ክንደይ ህይወት ከም ዘኽፈል ቀሊል ኣይኮነን። እወ። ሕጂ ንሕና እቲ ቀዳማይ ጉንበር ምስ ፈረሰ ስጋዕ ባጽዕ። ክንደይ ክፍለ ሰራዊት ኢኹም? ክንደይ ብርጌድ? ክፍለ ሰራዊት 70 ብርጌድ 10። እወ፣ እወ። በጦሎኒ 1። ሕጂ ንሓደ ህይወት ከተምጽእ ሲ ቀሊል ኣይኮነን። ክንደይ ሰብ ከም ዝገደፍና፣ ንሃነ እውን መንእሰይ ነይሩ፣ ወላ ዕጥቂ ንምሉእ ኢና ነርና። ታንክታት ኢልካ ገለ ኢልካ ኩሉ ማዕረ ማዕረ ኢና ንኸይድ ነርና። ከም ዓይኒ ሓቂ ቀዳማይ ግንባር ምስ ፈረሰ ስጋዕ ባጽዕ ጽቡቕ ኢና ከይድና። እቲ ምኽፋል ናይ ግድን ኣሎ እንዲ ህይወት፣ ግን ህይወት ንኸተምጽእ ቀሊል ከም ዘይኮነ ቁሩብ ብልህ ተወዳእኻ የሕረቐና እቲ ግዜ እምበር እቲ ኩነት ቀሊል ኣይነበረን። መኣስ ተሓቢሩኩም እስከ? እቲ መጀመርያ ዝተሓበርኩምሉ ኣበይ ከባቢ ነይርናትኩም ከ? መን እዩ ሓቢሩኩም? ንሕና 89 ኣብ ተዓሊም ምስ ነበርና ግንባር ከረን ኢና ነርና። ኩሉ ዕጥቅናን ስንቅን ኩሉ ምሉእ እዩ ነይሩ። ሕጂ ንከረን ከነጥቅዕ እንዳልና ብኣፋዕበት ጌርና ብሽዕብ ንባጽዕ ተበገስና። ሕጂ ተበገስ ምስ ባለ ዝኾነ ከይድ ከሎሲ ዳዕግቶ ሰብ ከማን ዘሎ ይመስል ነይሩ። ሙሉእ ዕጥቂ ነይሩ፣ ሙሉእ ሰብ ነይሩ። ሕጂ ቀዳማይ ግንባር ምስ ፈረሰ ኸዓ ስጋዕ ባጽዕ ዳርጋ ጽቡቕ ኢና ከይድና። ኣብ ባጽዕ ቁሩብ ምስ በዓል ቀጣን ስጋለት ኣብኡ ሃሲናና እምበር ደሓን ነይሩ። ኣብ ስጋለት ቀጣን ነይርካ? ነይረ። ካብቶም ሰገሩ ዋላ? ኣብኣ ምስተን ታንክታት ኣብኣ ነይረ፣ ምስተን የማን ጸጋም። ሽዑ ኣብታ ቀዳመይቲ ነይረ፣ እዛ ኢደይ እዚኣ ከማን ተወጊአኡ። ሕጂ ኣብ ቁሩብ ትርር ኢላ ነይራ፣ ኣዚልና ሽዑ። ኣነ ተወጊአ ንሕክምና ከይደ። እወ፣ ቀጣን ከቢድ ነገር እዩ። እወ፣ ሕጅስ ክንደይ ህይወት። እንታይ ኣሎ ብፍሉይነት ጠቕሶ፣ እንታይ ኣጋጢሙኩም ኣብቲ እዋን እቲ ኣብ ኣእምሮኻ ዘይትርስዖ? እሱ ደኣ መቐሊል መዓስ ኮይኑ፣ እቲ ህይወት ትጠፍእ ዘለዉ ሲ ቀሊል ከም ዘይኮነ ኮነ ሲ መዕነዊ ኮነ። ሕጂ ዕሽነት ንኹነት ደሊ እምበር ኩናት ንኹሉ መዕነዊ ከም ዝኾነ፣ ክንደይ ህይወት ክንደይ ጥሪት ከም ዝልክም ማንም ዘይስሕቶ እዩ። ግን ሙሉእ ሓይሊ ግን ባጽዕ ሓራ ምስ ወጸ በቲ ህይወት ናይ ኤርትራ በቲ ኾናቱ ኸዓ ህይወቱ ተዓጽዩ ከም ደብቅዕ ጥራሕ ደብቅዕ ናይ ጸላይ። ንሕና ኣብኡ ኢደያ ነተወጊአ ግን በዓል ወዲ ቀሺ መራሒ ሓይሊ ነበረ። በዓል ሳምሶም ዝበሃሉ ከዓ ኣብኡ ከም ተሰውኡ። ጽንኩርነቱ ከመይ ነይሩ? ተሪር ነይሩ እቲ ኩናት ደኣ። ግን ዝኾነ ሕማቕ ኤርትራዊ ስለ ዘየለ ነቲ ክሳይ ተበዲሁ። ተብተብ ናባኻ ኸዓ ክንመጽእ እንታይ ኣሎ እቲ ዝኽሪ? ብርጌድ ክንደይ ኢኹም ነይርኩም ኣብቲ እዋን እቲ? ካበይ ተበጊስኩም? ሕራይ ንሕና ክፍለ ሰራዊት 85 ካብ መጀመርታ ካብ ናዶ ዝፈርስ ኣትሒዙ ምብራቓዊ ጎላጉል ጥራሕ ኢና ነርና። ኣብዚ ናይ ከረም ዝተወደአ ሮራ ምንሳዕ ወዲእና ኸዓ ንጎላጉል ኢና ኸድና። ኣብ 89 88 መወዳእታ ንሙሉእ ካብ ሮራ ምንሳዕን ኣፍዓበትን ከባቢ ነርና። ቀጥታ ጎላጉል ኢና ወሪድና። ጎላጉል ሓድሽ ግንባር ተኸፊቱ። ኣብዚ ግንባር እዚ ካብ ማርሳ ቁባዕ ክሳብ ዒን ኣብ መንጎ ማይ ኦሎን ዒንን ዘሎ ቦታ ብዶዘራት በሎ ብጉልበት ድፋዕ ሓድሽ ጀሚርና። ኣብዚ ሕጂ ናይ መጀመርታ ንሕና ሃንደሳ ስለ ዝነበርና ብቐጥታ ኸዓ ናብ ማርሳ ቁባዕ ኢና ወሪድና። መበገስና ብቀጥታ ዝሓዝናዮ ቦታ ማርሳ ቁባዕ፣ ድሕሪኡ እተን ኣሃዱታት በብደረጀአን ቀዳማይ ብርጌድ፣ ካልኣይ 18፣ ብርጌድ 22፣ ድሓር 82 ዝበሃላ እተን ክሳብ ገርሽላ እያ ትበሃል፣ ዘይተጋግየ መንጎ ዒንን ማይ ኦሎን ኣላ። ኣብዚ ሒዝና ነርና። ብምሉእ እዚ ዓመት 89 ነይሩ። 89 ከዓ እንደገና እቲ ምድላዋትና ነይሩ። 89 ኣብ ወርሒ 1 ኣቢሉ ከዓ መጥቃዕቲ ተገይሩ ነይሩ፣ ኣብዚ ጎላጉል ማለት እዩ። እዚ ሕጂ ምፍታን ዓቕምኻ ንምርኣይ እዩ ካይድ ነይሩ። ክሳብ ድሕሪ እውን ናይ ዓዲ ዕለ መጥቃዕቲ ነይሩ፣ እቲ ቀዳማይ ኣብቲ ካልኣይ። ኣብዚ መጥቃዕቲ እዚ ተሰሪሑ መሊስና ናብ ቦታና ተመሊስና። ኣብዚ ቦታ እዚ ከዓ ቋሚ ቦታና ኮይኑ ሓንቲ ብርጌድ ኣብ 89 ወርሒ 3 ኣቢላ ንግንባር ከረን ውስን ግዜ ከይዳ እምበር ሙሉእና እቲ ክፍለ ሰራዊትና ኣብዚ ግንባር እዚ እዩ ነይሩ። እዚ ቦታ እዚ ስለ ዝነበረ፣ ዒን መበገሲና፣ ቦታ ናይተን ኣሃዱታት ከቢድ ብረት በሎም፣ ተን በራጊድ በለን፣ ገለ ክፋል ናይ ሃንደሳ፣ ገለና ኸዓ ኣብ ብሴስ ነርና። ኣብ መንጎ ማይ ኦሎን ላባን ዘሎ ማለት እዩ። ብሴስ ዓዲ እያ። ኣብዚኣ መበገሲና ፈንጂ ስለ ዝነበረና ንሕና ሓንቲ መስርዕ ኣብ ቆራርሕ ነይራ ላዕሊ። እታ ሓንቲ ኸዓ ቅንጻል ከባቢ ነይራ። ንዒላ ገመድ ዘብል። ዒላ ገመድ ዘብል ኣብ ስለ ዝነበረ ቦታናን ሕጂ እዚ ናይ 90 ምድላው፣ መሬት ፍሒርካ ብዶዘራት ምምድማድ ምድላው፣ ከምዚ ኣንደርምሽ ኣሎ ውሽጢ መእተዊ መዐሸጊ ነይሩ። ርኡይ ምድላዋት ነይሩ። ስለያ ብዙሕ ምንቅስቃስ ነይሩ። ካባና ገለ ኣባላት ምንቅስቃስ ነይሩ። ናይ ሓለፍቲ ምንቅስቃስ ነይሩ። ኣይትፈልጦን ኢኻ ግን ዋሕዚ ምንቅስቃሳት ነይሩ እዩ። ብፍሉይ ከዓ ናህና ናይቲ ክፍለ ሰራዊት ስለያ ኣብኡ ስለ ዝነበሩ፣ በዚ መሰረት ናይዚ መጽናዕቲ እውን ብኩሉ ሰብ ዝፈልጦ እቲ ታሪኽ ባዕሎም የጽንዕዎ ስለ ዝነበሩ ብከምዚ መገዲ ኸይድና። ኣብዚ መጥቃዕቲ ክንዳሎ ከለና ኩለን ኣሃዱታት በብመገደን ክዳለዋ ከለዋ ሓይሊ ናህና ብንኡስ ክፍለ ሰራዊትና ኣብ ዒንን ገለን ነይሩ። ድሕሪኡ ንላባን ማይ ኦሎን እዩ መጺኡ። ካብዚ መጥቃዕቲ ተበጊስና፣ ካብ ዝምዶ ተበጊስና ከዓ ንቅንጻል፣ ኣብ ቅንጻል፣ ዝወሃብ መግለጺ ኣነ ሕጂ ኣጋጣሚ እታ ሸዓ መግለጺ ክህበሉ ኣዘዚ ክፍለ ሰራዊት ኣይነበርኩን ኣነ። ኣብዛ መግለጺ እዚኣ ተዋሂባና ብቐጥታ ንሕና ክፍለ ሰራዊትና ሰለስቲኤን ብርጌድ ብከንቲባይ ንምዕራብ ወገን ሩባ ኣሎ። ትኽልና መንጎ ፈንጂ እዩ። ትኽልና ኢና ርባኸ። ናይ ንጎ፣ ናይ ምሸት ሰዓት 7 ቢልና ተበጊስናስ ክሳብ ሰዓት 1 ቀጥታ ንዓዲ ዕላ ኢና ተጓዒዝና። ሰዓት 1 ናይ መዓስ ማለት? ናይ ለይቲ። ናይ ለይቲ። ክንከይድ ከለና ኣብዚ መገዲ እዚ ሩባ እዩ፣ ሑጻ እዩ። ድሕሪ ተርፍ የለን። ሓይልታት ኣለዋ፣ ከቢድ ብረት ኣለዉ፣ ሃንደሳ ኣሎ። ሽዑ እዋን ፋጎት ኣትዩ ነይሩ። ነብሲ ወከፍ ንሕና ሃንደሳ ኣብቶም እንዳ ፋጎት ተጸንቢርና። ሓደ ሰብ ንሓንቲ ፋጎት ክልተ ሰብ ሒዝዋ። ሓደ ናቶም መጥፋዕጂ፣ ሓደ ናይ ሃንደሳ። እዚኣ ኸዓ ነዛ ጉዕዞ ድሕሪት ኣይተርፍና፣ እንታይ ኣይተርፍና። ብቐጥታ እቲ ጉዕዝ ሓዲርና ሰዓት 1 ክንኣቱ ከለና ብከንቲባይ እንዳ 70 ውግእ ብድሕረና ጀሚሩ። ንሕና ብቐጥታ ኸዓ ንበዓል ወዳኔል ዝመርሕወን ኣለዉ ኩለን ኣሃዱታት። ንሕና ሃንደሳ ትረፉ ተባሂልና ኣብቲ መሃወሊ ዘሎ፣ ንሕና ናይ ፈንጂ ስራሕና ስለ ዝኾነ፣ ንሳቶም ቀጥታ ህጁም ጀሚሮም። ኣብዚ ብከንቲባይ ተጀሚሩ፣ ነቲ ቀንዲ መዓስከር ናይ ዓዲ ዕላ ኸዓ ብቐጥታ እቲ መጥቃዕቲ እቲ ውግእ ተጀሚሩ ማለት እዩ። ኣብዚ ውግእ እዚ ኸዓ፣ ቀሊል እዩ፣ ቀሊል ከዓ ኣይኮነን። እንታይ እቲ ቀሊል ዘብሎ፣ እቲ ሃንደበትነት ንጸላኢ ምእታው እዩ። እወ። ሃንደበት ኢና ኣቲናዮ። ምኽንያቱ እቲ ኮኔረል ገለ ናይ ኣፈወርቂ ዋሴ ዝበሃል ኣብኡ ተታሒዙ። እወ። እዚ ንባዕሉ ሓደ ኣዛዚ ናይቲ ግንባር ክትሕዝ ከለኻ፣ ብኤም ከይተኮሰ ከሎ ክትቆጻጸሮ ከለኻ ዓቢ እዩ። እዚ እቲ ናይቲ ውድብ ሓይልን ናይ ተወፋይነት ናይ ተጋዳላይን ኣብዚ ንክትሰርሖ ተጻዊርዎ ዝኸደ ነዚ ጉዕዞ እዚ ኣብ ሑጻ ክትከይድ ብዘይ ጫማ ክትከይድ ጫማኻ ሑጻ እንዳኣተዎ እንዳውጻኻ ክትከይድ፣ ከቢድ እዩ። ኣብዚ ቦታ እዚ ምስ በጻሕና ኸዓ እቲ ቀሊል ከብሎ ከሎ ነቲ ሃንደበት ጸላኢ እቲ ሙሉእ ሓይሊ ክዳለዎ ዝግብኦ ኣጽዋሩ ክሰርሖ ዝግብኦ ክእዝዞ ዝግብኦ ኣንፈቱ ኣጥፊኡ ማለት እዩ። ማለቱ ማእከል ውሻጡ ኢና ኣቲናዮ። እቲ ከቢድ ከኣ ነዚ ንብሎ ዘለና ንክሰርሑ ብሉጻት፣ ክቡራት፣ ኣዝዩ ብሉጽ ተጋዳላይ ኢና ከፊልና። ድሕሩ ዋላ ዝበዝሐ ንኽፈል እምበር፣ እቲ ንብሎ ዘለና፣ እቲ ቀሊል ዘብሎ ሃንደበትነት ተጠቒምናሉ፣ እቲ ከቢድ ዘብሎ ከኣ ነቲ ነዚ ቦታ እዚ ንክትበትኽ ዝተገብረ እዩ። ስርሒት ኣዝዩ ጽፉፍ፣ ሓያል፣ ናይቶም ዘጽንዕዎ ንበሎም፣ ናይቲ ዝለዓለ ብላዕሊ ከኣ መሪሕነት ዘሎ እዩ ነዚ ስራሕ እዚ ክሰርሖ ከሎ፣ ጎረሮን ባጽዕ ክንብል ከለና፣ ናይ ጋሕቴላይ ምብታኽ ንባጽዕ ዓወት ንህዝባዊ ግንባር ዝያዳ ካብዞም ዘቃላጥፉ እየ ክብሎ እኽእል ኣነ። እወ፣ ንሕና፣ ኣነ ኣባል ሓይሊ ባሕሪ እየ ነይረ። እወ። ሓይሊ ባሕሪ፣ ንዝያዳ ከኣ ኣጽብብ ኣቢልና ክንገልጽ፣ ብዛዕባ ፈንቅል ኢና ዛዛሚ ኲናት ንበሎ በስ። እወ፣ ልክዕ። ትግልብጦ ኢኻ፣ ዛዛሚ ኲናት እዩ ዝበሃል። ፈንቅል ማለት ድልዱል ሕጹይ መርዓዊ እዩ ነይሩ ኣብቲ እዋንቲ። ተዛዚሙ ናጽነትሲ ተኣዊጁ ምባል ይሓይሽ። መንእሰያት ክትኸፍል ካብ ስጉምቲ ናብ ስጉምቲ ሓደ ክግንሸል ግድን እዩ። እዚኦም ከኣ ፈቲኻ ዕረ እናጠዓመካ ተኸፊሎም እዮም። ኣይርስዑን እዮም፣ ንመዋእል ከኣ ኣብ ዝኽርና ኣለዉ። እንዳሃለዉ ሃልዮም። ናብኡ ተበገስናሉ ሰዓታት ክምለስ ተኾይና ከዓኒ ንሕና ኣዝዩ ምስጢራዊ እቲ ከባቢ ናህና። ነቲ ዓርክኻ ነቲ ምሳኻ ደዓበየ ክሳብ ሽማ ኣባሓጎኡ ትወፆ ኣይተተንባሃሉን ኢኻ። ከም ዘሎ ትፈልጥ ባህጊ ኣለካ፣ ባህጊ ናፅነት፣ ሰላም ተተኾሊፍካ ኩሉ ግዜ ከይፈተኻ ከም ትትኩስ ፍሉጥ እዩ። ኤርትራዊ ከዓ ተኩሱ ከም ዘይስሕት ከዓ ፍሉጥ እዩ። እንተኩሱ ከዓኒ ብረቱ ኣዳልዩ ይፈልጥኒ። ኩሉ ግዜ ምስ ተበደለ ምስ ተገፍዐ እዩ። ነዚ ኣብ ግምት ብምእታው ናይ ኣዋርሕ ናይ ሰሙናት ዝኾነ ሰብ ደይመልኮ ብረት የብሉን። ተኺልና ካብ ዓጊግ ተበጉሰና ንቕሎ ምስ ኮነ ማለት ተበጉሰና ንማርሳ እብራሂም እዩ። ማርሳ እብራሂም ብሸራ ተጎልበበት ቦታ ማለት እዩ። እታ ወሽመጥ ጥቓ ማርሳ ጉልቡብ ዘላ እያ። ምዕራብ ወገን መዕጥር ማእዝን ናቱ ማለት እዩ። ናብኡ ኢና ነቅል። ናብኡ ክንነቅል ከለና ናበይ ምዃንና ኣይንፈልጥና። ኣፅዋርና ኣዳሊና ቅድሚኡ ልምምድ ተገይሩ እዩ ኩሉ። ኣፃፊፍና ኢና። እዚ ክርስዕ ዶ የብሉ ከዓኒ እዚ ክንገብር ከለና ተዋጋኢ ሰራዊት ጥራይ ኣይኮነን ገይርዎ። ሓሶት እዩ። ተዋጋኢ ሰራዊት ዝበሃል የለን። ተዋጋኢ ሰራዊት እቲ ልዕሊ መስዋእቲ ከይደቀሰ ዝሓደረ ኣብ ደጀን ተመደበ። ኩሉ ሰብ ካ ተዋጋኢ ሰራዊት ይብህጎ እዩ። ንኽዋጋእ ብህግ እዩ። ግን ኣይኮነን። ብመንግስትን ብስነ ስርዓትን ተግባርን ብሕጊ ዝዓበየ መንግስቲ እዩ ዘለና። ውድብ እዩ ነይርና ኣብቲ እዋን እቲ። ኣነ ብዝዝክሮ እቲ ውድበይ ከምኡ እየ ዝፈልጥ። እዚ ውድብ እዚ ንመን መዲብዎም እዩ። ዝመደቦም ክሳብ እዚ ፈንቅል ነካይድ ብናቶም ሓይሊ፣ ብናቶም ከይደቆሱ ሓዲሮም ተወፍዮም ስለ ዝሃነፁ፣ ኣፅዋር ኣበይ ትከል ናበይ የብል ኢሎም ስለ ዝመደቡ ዝሰርሑን እያ ኣብ ደረጃ በፂሕና ንፈንቅል ተበገስናሉ ማለት እዩ። ተበገስናሉ ሰዓት ከዓኒ ልክዕ ሰዓት 7 ወርሒ 7 ዕለት 7 ከባቢ 8 ዘሎ ከባቢ፣ ከባቢ እምበረሚ ክበፅሑ ከለዉ ንሕና ወዲ ቃላቲ ይድእክበና። እቲ ወዲ ቃላቲ ኣብቲ እዋን እቲ ኮሚሽነር ሕሞድ መሓመድ ካሪካሬ እዩ ነይሩ። ኣብኡ ተኣኪቡ ከቢድ መጥቃዕቲ ከም ዘሎ ደየዳሉ ዓፀፌታ ክንሰርሕ ከም ዘለና ዝያዳ ከዓኒ እታ እዋን እቲኣ ነበረት ከዓ ብፆትና ንእምበረሚ ንደቡብ ወርዱ ንባሕሪ ተፀጊዖም ንደቡብ ወርዱ ብምንባሮም እንጂ ናይ 77 ነበረ ታሪክ HMS መርከብ ናይ ኣሜሪካ እቲ ዝዓበየ ናይ ደርጊ ነበረ ማለት እዩ። እቲ እዋን እቲ ብኩሊቶም እዩ ብፆትና ድሃርሞም ነይሩ። ብኡ ከዓ ብዙሕ ምስንኻላት ከዓ ኣጋጢሞም ከም ታሪክ ዝንተወሉ እዩ ማለት እዩ። ኣብ ሰዓት እዚ ሕጂ ንሕና ሓንቲ ክንገብራ ንኽእል ነፈርቲ ነይረን ኣብቲ እዋን፣ ፍሉያት ዘበናውያን መራኽብ ነይሮም፣ ፎርጌት፣ ሚሳይል ቦት፣ ታግቦት፣ እቲ ከባቢ ዝተዘርኦም እዮም። ንሕና ሕጂ ብዚኣ ሓንቲ ክንገብር ንኽእል፣ እታ ቀዳመይቲ ናህና ዕላማ ነበረት፣ ብፆትና ብነፃ ጉዕዞኦም ክቕፅሉ፣ መስመር ኲናቶም ሓልዮም ብጎኒ ከይህረሙ፣ ንሕና ኣብ መንጎ ኣቲና ምስ መራኽብ ኲናትና ክንቅፅል፣ ብፆትና ከዓ ነፃ ኮይኖም ከዓ ክጉስጉሱ። እዚኣ እታ ቀዳመይቲ ተልእኾ፣ እታ ናይ ዕለት 7 8 ዘሎ ከባቢ ማለት እዩ። እዚኣ ልክዕ ሰዓት 5 ኣብ መስመር ኲናት ኣቲና ማለት እዩ። ንመራኽብ ኣብኡ ፀኒሖምና። ከምታ እታ ናቶም ትልሚ ነበረት ካርታ ናይ 77 እያ ነይራ። ናይ መን ካርታ? ናይ ደርጊ። እወ። 77 ብፆትና ብመረቢ ዝባፅዕ ዘዝለቑሉ እዋን ማለት እዩ። መራኽብ እዮም ቀንዲ ሃስዮሞም እቲ እዋን እቲ ከም ዛንታ። ንዓና ከዓ ልክዕ ከምኣ ፀኒሓና፣ ንሕና ግን ምስቲ ነበረና ዓቕሚ ተወፋይነትን እቲ ሒዝና ነበርና መስመር ዝያዳ ሰሪሕኻ ንመስዋእቲ እንድዩ እምበር ዝነብር ሰብ እኳ የለን። ክንኣቱ ኣለና ኢልና ኣቲና፣ ብፆትና ከዓ ናብዚኣ ሕጂ እንታይ ገብሩ ሬድዮ ደዊሎም፣ "ፅቡቕ መስመር ሂብኩምና ኣለኹም።" ጃላቡ ከም ዘለዋ ከማን ሽዓን ፈሊጦም፣ እቶም መራኽብ ምስ ተኣለዩ ካብቲ ከባቢ። ንሕና ልክዕ ፀሓይ ዕርብ ክትብል ከላ ንማርሳ እብራሂም ተመሊስና ማለት እዩ። ጠያይት ንኽንመልእ ነዳዲ ብባሕሪ እዩ። ባሕሪ፣ እዚ ናይ ባሕሪ መስመር እየ ዝነግር ዘለኹ። እወ። ካልኣይ መዓልቲ ዕራርቦ ፀሓይ ጃላቡና ኣምሪሕና ንባፅዕ ገዝጊስና ንጎርጉሱም። እዚ ከባቢ ጎርጉሱም ኣለዉ ብፆት በዓል ሚካኤለ እንዳ ስለያ ናህና ማለት በዓል ፍስሃ፣ ፍስሃ ትፈልጦ ኢኻ፣ ስዉእ ፍስሃ ገረመስቀል፣ እንዳ ስለያ እቲ ብርቱዕ መንእሰይ ማለት እዩ፣ ካብቶም በላሕቲ ዝበሃሉ ኤርትራ ዘፍረየቶም። እዚ ዝኣተናሉ ንሕና ድሒርና ኣቲና። እንጂ ትፈላለ ኢኻ፣ እንዳ ስለያ ቅድሜና። ክሳብ ክንደይ ምስጢራውያን ከም ዝነበርና ኣብቲ ሰዓት እቲ ነንሕድና ንመስዋእቲ እምበር ምስጢርና ዓቂብና ንኸይድ ከም ነበርና ዝከረኒ። ንሃና ፈጣናት ሒዞም እንዳ ባልበይ ዝኣተናላ ጎርጉሱም ምስ በስዑ ማለት እዩ። ጸላኢ ካብኡ ንወደብ ገጹ እዩ ኸይዱ። ኣብኡ ብጾትና ጸኒሖም እጅን ወደላን ኢሎሞ። ጃለቡ ከም ዝነበራናስ ኣይፈልጡን እዮም ነይሮም ፈጣናት። ኣታ ብጾትኩም ኢና ተበለ፣ ብጾትኩም ኢና፣ እጅን ወደላይ፣ ኣርብጅን ገለን ኣውጺኻ ወጠጥ ኮይኑ። ድሕሪ ክንደይ ሓደ ዝፈልጥ ነይሩ ማለት እዩ። ካብቶም ኣባላት ኣታ ንሃና ከይኸውን ተብልካ ተረኣኻ ንሕና። ሕጂ ኣብ ከምዚታት ኣሎ ብላካ። ንመስዋእቲ ምስጢርካ ዓቂብካ። እዚ ከኣኒ፣ እዚ ምስጢር ኣሎ መስለኒ ከማን ሕጂ። ርሒቕናዮ፣ ሰንኪልና ርሒቕናዮ ከይንኾን እምበር፣ ኩሉ መስጢር እዩ ድኸይድ ዘሎ። ምስጢር፣ ምስጢር፣ ዳርጋ መግብና ከኣ ምስጢር እዩ። ባንስ ኣይንበልዕ፣ ምስጢር በሊዕና ኢና ንኸይድ። ንሱ ከኣኒ ሓቒፍና ዝነብር ዘሎ። ሕራይ፣ እስኻ ኣባል ባሕሪ ኢኻ ነርካ። እስከ ቁሩብ ዕለና ንድሕሪት ምልስ ኢልካ፣ መኣስ ኢኻ እቲ ስልጠና ወሲድካዮ? ኣበይ ኢኹም ከ? ባሕርያ 84 ድሕሪ እንዳ ኮማንዶ፣ መጥቃዕቲ ኮማንዶ ማለት እዩ። ካብ በራጊድ ኣርባዕተ መንእሰያት ንኣሽቱ ኢና ነርና ኣብቲ እዋንቲ፣ ተዋጺና በራጊድ ድሕሪ ስርሒት እዩ። ናበይ ንኸይድ? ንኮማንዶ ክትኸዱ ኢኹም። ኮማንዶ ሕጂ ንሕና ናበይ ኢና ንሓስብ ዘለና? ልክዕ ከምዛ ናይ ኣየርፖርት መጥቃዕቲ ዝገበርዋ ናብኡ ጥራይ ዕላማና ነይሩ። ተኺልና በዓል ወዲ ብንጭር ዘለዎ ኣስመሮም፣ እዞም እንዳ ወታደራዊ ቤት ጽሕፈት ንኩላህና ኣኪቦም ናይ ግንባራት ንዓንበርበር ኣውርና። ካብ ዓንበርበር ኺድና ኣብኡ ነዊሕ ጌርና፣ ወርሕን ገለን ምስ ገበርና ንበሪጠ ንወርድ ማለት እዩ። በሪጠ ወሪድና ዝከረኒ ኣብኡ ዳርጋ ሓውሲ ኣድማ ጌርና። ኣድማ እንታይ ነይሩ? ሃሩር ምጻር ስኢንና ሓደ ወርሒ 7 እዩ ነይሩ። ኣይጸርናዮን። ናፍቖት ግንባር ናቕፋ ኣለና። ንዓና ግንባር ናቕፋ ጥሜት ሃሉ፣ ደብዳብ ሃሉ፣ ሓንቲ ትደልያ ምድረ ገነት እዩ። ፍቕሪ ኣለዎ። ኣብ ዘይትፈልጦ ቦታ ማለት፣ ንዓና ዘይንፈልጦ ቦታ እዩ። መሬትና እንድዩ፣ ግን ኣይንፈልጦን ኢና። ኣጻሚኡ ብኻምሲን ኣይረአን እቲ ቦታ። ዝከረኒ ናይ ምምላቕ ፈተነ ተኻይዱ። ካብኡ በዓል መባእ ዘይርስዖ ወዳኞ ብሎ ኣዝዩ ድልዱል መንእሰይ ናህና ኣባል እዩ ማለት ናይ ብርጌድ 77 ነበረ፣ ምሳና ተሰሓበ። ኣብ ሰዓት ዝወዲ ምጻር ስኢንዎ ኣይሓበረናን። ልክዕ ኣብታ ናይ ንግሆ ሃሩር ክትጅምርን ጃሎን ማይ ሒዙ መባእ ቆሪጹ ክኸይድ ንድፋዕ። ኣብዚኣ ኣትዩ ይበሃል ክሳብ ሕጂ ደሃዩ የለን፣ ተወዲ ስዉእ እዩ ማለት እዩ። ድሕሪ እዚ ኣቤ ረመዳን ነይሩ፣ ነብሱ መሓሮ፣ ቦና ረመዳን ማለት እዩ። ቦና ረመዳንን ኢሳያስ ኣፈወርቅን ኣበይ መጹና? ኣብታ ዓባይ ገረብ ናይ በሪጠ ኣብኣ መጹና። ዘይርስዓ ኣኼባ ሕጂ ንሕና ክንብተን ከም ዘይብልና ሕሰቦ። ኣባላት ፖለቲካ ቤት ጽሕፈት እዮም ዝመጹና ዘለዉ። ክንጸንዕ ከም ዘለና። ካምሲን እንታይ እዩ? ናጽነት እንዳደለኻ ካብ ካምሲን እንድሕር ነብስኻ ትናቢ ኮንካ ዝብል መግለጺ መጺኡ። እዚ ደው ኣብልዎ፣ ጌጋ። ኣቦታትኩም ኣለዉ፣ እኒ በዓል ዓሚ ፋረ፣ ባስኮ፣ ኩሎም ስዉኣት እዮም፣ እዞም ገዳይም ናይ ስሳታት ተጋደልቲ። ምስኦም ክትጽግዑ ኢኹም ንቑሩብ እዋን። ምስኦም ልምምድ ትገብሩ። ባህርያት ናይ ባሕሪ፣ ባሕሪ እንታይ ይመስል፣ ገለ ምስ ፈለጥኩም ነዊሕ ንጥምቶ መንገዲ ኣለና። ንሱ ከኣኒ ተዋጋእቲ ሰራዊት ኮንኩም ናይ ባሕሪ ክትኾኑ ዝብል መግለጺ ምስ ተዋሃበና፣ ዝኾነ መቸም ርዒምና። ደሓር ፍቕሪ ባሕሪ ከኣ እንዳሓደረና መጺኡ። ድሕሪ እዚ ኣፍቂርናዮ፣ ንሱ ከኣ ኣፍቂርና። ሃንደበት ኣብ 87 ገለመለ ዘሎ ከባቢ ኮማንዶ ተሓዊሶምና፣ ኣባላት ሓይሊ ባሕሪ ኮይንና፣ ንባሕሪ መሊኽናዮ፣ ከም ከብዲ ኢድና ኢና ንፈልጦ። ካብ ራስ ቄሳር ራስ ዲሞራ ውረድ። እዚ እቲ መስመርና። ትኣትዉ ነይርኩም ኣብቲ? ንኣቱ ኩሉ። ራስ ቄሳር በር፣ ራስ ቄሳር እዩ መበገሲ ቦታና። እወ። ከም ሰታሪ ቦታ ድበሃል ሕጂ ከም መጸውዒ ኮድ ነበረት፣ እዚ ዓጊግ ድበሃል ናይ ኢትዮጵያ፣ እዚ ናይ ሱዳን በንጻሪ ንሕና ዓጊግ ኢና ንብሎ። ግን ዓቢዳ ኢና ነርና፣ እታ ኣባላትና ዓቢዳ ትበሃል ሓንቲ ራስ ቄሳር ዘላ ሓንቲ ወሽመጥ እያ። እወ። ኣብኡ ኢና ናህና ኩሉ ትምህርትና ድዩ ገለ ድዩ እቲ ዝወሰድናዮ ኮርሳት ኣብኡ ኢና ወዲእና። እተን ጀላቡ ካበይ ረኺብኩመን? ካብ መን ይሰርሐን ነይሩ? ዝገርመካ ጀላቡ ንመፍረ ዓሳ እየን ተማሂዘን። ንሕና ያው ኣጽዋር ቀይርናየን። ኣጽዋር ሰኒ ፍርያት እየን ተባሂለን ተሰሪሐን። መን ይሰርሕወን? መን ይሰርሐን ነይሩ? እሰን ስራሓት ጃፓን እየን። ንዓሳ ኢሎም ዝሰርሕወን ተገዚአን መፅየን። ቅድሚአን ነበራ ዕንጨቲ ነይረን። ሕጂ ምስ ምዕባለ ናይቲ ውድብ ኣብ ፋይበር ኣቲና፣ ፋይበር ያማሃ እየን። እምበር መጀመርታ ሓደ ሞተረን 48 ሓይሊ ፈረስ ነበረን፣ ገለ ነይረን። ደሓር ግን ዳብል ንናይ 85 ተገዚአን መፅየን። ድሕሪኡ እቲ ናህና ሓይሊ ባሕሪ እንዳሰወደ ኸይዱ። መኣስ ቆይሙ ሕጂ እዚ ሓይሊ ባሕሪ? እታ ቀንዲ ሕጂ ዝቆመ፣ እታ ናህና ሕጂ 84 እያ እታ መበገሲ። 84 ምንቅስቃስ ከምኡታት ኣብ ትምህርትን ገለን ኣቲና፣ ምኽንያቱ ኣፍልጦ ናይቲ ባሕሪ ዝሓዝናዮ ሽዑ እዩ። ድሕሪ እታ መጥቃዕቲ ዝገበርናላ መጀመርታ 88 ኣብ ሃዋክል ከባቢ ወሽመጥ፣ ኣብኡ ቀትሪ ፀሓይ ዕራርቦ ማለት እዩ። መጀመርታ ተኹሲ ዝኸፈትናላ፣ እሞ ኸዓ ደይ ምዕቡላት እየን ነይረን፣ ዕንጨቲ ነይራ። ኣብርሃም ተኽለ ዝእዝዛ ነበረት ሓንቲ ዕንጨቲ ነይራ፣ ስውኢ ኣብርሃም ተኽለ። እቶም ኣዝዮም ብሉጻት ውድብና ደፍረዮም፣ ተኾሊፍና ኸማን ንሱ መሓሮ። ንሱ ዝሓዛ ነይራ ሓንቲ፣ ኣብኣ መጥቃዕቲ ዝገበርናላ እታ ቀንዲ ዝዝክራ መጀመርታ፣ ካብኣ ዓይንና ደንቋሕናላ። ዝኾነ ዘበናዊ ኣጽዋር መጺኡ፣ ገለ መጺኡ፣ ነቕ ከም ንብል ዝኣመንናላ ማለት መጀመርታ ባሕሪ ተፈቲና ኣለና። ሓደ ኸዓ ባሕሪ ናህና ምዃኑ ኸዓ ኣይተረፎን ከዓኒ፣ ንሱ ኸዓ ይሰምዓና ይመስለኒ ኸዓ ብዙሕ ዕድላት ከኣ ነይርና። ውዒሉ ሓዲሩስ ናይ ባሕሪ መጥቃዕትታት ክካየድ ምዃኑስ ኣብ ግምት ተኣትዩ እዩ እዚ ትብሎ ዘለኻ። ክንደይ ትኾኑ ነይርኩም ኣብቲ እዋን እቲ ዝሰልጠንኩም? ሓይሊ 20 ንበሃል ነይርና። ክንደይ ትኾኑ ነይርኩም? መንእሰያት ሓሓሊፎም ናይ 81 ዝወፁ በዓል ፍስሃ ዘለዎም ነይሮምና፣ ሓደ ሸውዓተ ሸሞንተ ዝኾኑ። እቶም ብጥርኑፋት ዝመፃና መጀመርታ፣ እቶም ካብ በራጊድ ሓሓደ ተዋፃእና ክንደይና? 20 ሰባት ኢና። መፀውዒና ኸዓ ሓይሊ 20 ኢና ንበሃል ነርና፣ ባዕልና ደቆምና። እንታይ ትበሃሉ? ሓይሊ 20። ሓይሊ 20። እዋ። ክንደይ ትኾኑ ነይርኩም ብዝሕኹም? ብጋንታ ድዩ ቆይሙ ነይሩ? እወ። ካብ 18 ንበፅሕ። 18 ነው። እቲ ልምምድ ኣበይ ትገብሩ ነይርኩም ኢልካኒ? ልምምድ በሪጤ ኣብኡ ኢና። ምሕምባስ ገለመለ። ድሕሪኡ ቁሩብተይ ግዜ ምስ ቀተልና፣ እዞም ኣቦታትና መመንጢሎም ኣብ መራኽብ ከደይቡና ጀሚሮም። ንዝያዳ ምዕባለ። እቲ ናቶም ባህርስ ንወርስ ይባስ። ሰብ ኮይና ንኽንዓቢ ገይሮምና። ሰብ ከዓኒ ሰብ ሰሪሖምና። ስጋ ሒዝና ደኸድና ሰብ ገይሮም ፈጢሮምና ማለት። ሕጂ ምስ ዘመናውያን መራኽብ እሞ ነቲ ባሕሪ ዝቆጻጸር ዝነበረ፣ ሙሉእ ብሙሉእ ዝቆጻጸር ነበረ ጸላኢ ብጀላቡ እዩ ነይሩ እቲ መጥቃዕትታት። እስከ ኣወዳድብኦ ከመይ ነይሩ ኣብቲ እዋን መጥቃዕቲ ናይ ባሕሪ እያ? ዝገርመካ ሓደ ዓቕሚ ናይ ተተኮስቲ ኣይነበረናን ኣብቲ እዋን እቲ። ሓንቲ እንገብራ ተጸጊዕኻ ናይ ምህራም መርከብ ዘሎ እዮም ዘዝንቡልካ ኣጽዋሮም ክሳብ ትጽግዖም። ንሕና ሓንቲ ንገብራ ነፍስና ከየጥፋእና፣ ማለትሲ ከይተረበጽና ተጸጊዕኻ ኣብ ትሕቲ ኣቲኻ ምትኳስ። ድሓር እቲ ትሃርመሉ ቦታ ከዓኒ ኣድማዒ ቦታ። ኣብ ትሕቲ ኢንጂን፣ ኣብ ብሪጅ ዘለዎ ከባቢ ኢንጂን ኣብ ከምኡ። እተን ንገብረን፣ እተን ትኩሰን ደሃልቲ እየን ነይረን እቲ እዋን እቲ። ካበይ ተበጊስኩም ሕጂ ባሕሪ እያ? ካብ ማርሳ ዓቢዳ ተበጊስና እታ መጀመርታ። ኣዋ። ባሕሪ ባሕሪ። ሙሉእ ጸፊፍና፣ ፀሓይ ዕራርቦ ማርሳ ኣብራሂም ኣቲና፣ ካብ ዓቢዳ ማለት። ዓቢዳ ወሽመጥ እያ። ካብኡ ኣቲና ኣብ ማርሳ ኣብራሂም ኢና። እታ ኣኼባ ዝገበርናላ እታ ኣይወዓልና ሓደርና ማለት እዩ። ሞተረና ኣጻራሪና፣ ነዳዲ መሊእና፣ ኩሉ ምስ ገበርና ተኣከቡ ተባሂሉ፣ እታ መጥቃዕቲ እያ ትግለጸና። ክሳብ ሽዓሲ ኣፍካ መሊእኻ ኣይትዛረበላን ኢኻ፣ ናበይ ትብገስ ከም ዘለኻ። ግን ከቢድ መጥቃዕቲ ከም ዘሎ፣ ሓደ ደበስር ጉዳይ ከም ዘሎ ትፈልጥ። እቲ መስዋእቲ ኣይኮንካን ተቋምት። በስ ጽቡቕ ነገር ከም ዘለዎ፣ ነብስኻስ ከምዚ ምኽያፍ ዓይነት። ኲናት ኣድግኻ ጠቂ ጌርካ ከተእትዎ። ንሕና ብዘይ ጠቂ ኢና ኣቲና። ብዘይ ጠቂ ክብለካ ከለኹ፣ ንኣድግኻ ጠቂ ትገብር፣ ንነብስኻ ብዘይ ጠቂ። እዚ ገልቢጥካ ኢኻ ትኣትዎ። ምክንያቱ ነቶም ዘለኻዮም ትናብዮም ንኸይሞቱኻ ትሕብሕቦም። ንስኻ ከም ትሞት ግን ኣይትፈልጥን ኢኻ፣ ከም ትስዋእ ኣይትፈልጥን ኢኻ። ምክንያቱ ከቢድ ዕላማ ኣለካ። ትቐንእ ኣብ ጎንኻ ዘለዉ ንኸይስውኡ ዓይኒ ዓይኖም ኢኻ ትጥምቶም። ንስኻ ከም ትስዋእ ኣይትፈልጥን ኢኻ። ግን ከይጎድለካ እዚ ዶ ከደን ትብል ኣይትነግሮን ኢኻ ከኣ። ኣብዚ ከረዴንስኻ ኣቐሚጥካ ኩድም ኢኻ ትብል። ኣወዳድባኹም ከመይ ነይሩ? ማዕረ ማዕረ እቲ ናይ ኣጋር መጥቃዕቲ ድዩ ነይሩ? ማዕረ። ክሳብ ባጽዕ ማዕረ ኢና ኣቲና። እዋ። ኣብዛ እምበረምን ኢና ተራኺብና፣ ምስ ኣጋር ኣብ እምበረምን ተራኺብና። ክሳብ ባጽዕ ንኣቱ ማዕረ። እስኪ ብቲ እዋን እቲ ወዲ ለምለም ቅድሚ 32 ዓመት ኣብቲ እዋን እቲ እንታይ ዓይነት መንእሰይ ነይሩ? እንታይ ዓይነት ተጋዳላይ ነይሩ? እወ፣ እቲ ስምዒትና ሕጂ ክንገልጽ ከለና ሕጂ ናይ ብሓቂ ስምዒት ነይሩ እንዲ፣ ናይ ብሓቂ ውሽጣዊ ስምዒት ስለ ዝኣመንናሉ፣ ነቲ ዕላማ እንድሕር ኣሚንካ ኩሉ ነገር ቀሊል እዩ። ስለዚ እቲ ስምዒት ኣብ ዝለዓለ ጥርዙ በጺሑ ነይሩ ማለት እዩ። ስለዚ ንስኻ ክትነብር ኣይትደልን ኢኻ። እቲ ትኸዶ ዕላማ እንድሕር ዕዊትካ ግን ንኹሉ ነገር ስለ ዝሽፍን፣ ብቐንዱ ኸኣ እቲ ቅድሜኻ ዝነበረ ብጻይካ ነቲ ዕላማ ክብል መስዋእቲ ይኸፍል ስለ ዘሎ፣ ንስኻ እውን ናቱ ዕድል ኢኻ ትጽበ። ካብኡ ትበልጽ ህይወት የለን። ዕላማ ኸኣ ልክዕ እቲ ንሱ ዝኣመነሉ ንስኻ እውን ስለ ዝተኣምነሉ፣ በቃ ነቲ ዝተቐረበካ ነገርሲ ብቕኑዕ ነገርን ብሓጎስን ኢኻ ትቕበሎ። ንኹሉ ንምግባር ከኣ እቲ ንእስነትካ ሙሉእ ስለ ዝነበረ ዘጸግመና ነገር ኣይነበረን፣ ኩሉ ክንገብር ማለት እዩ። በቲ ዘጋጥመካ መስዋእቲ ትሓዝን፣ ብቐንዱ ኸኣ በቲ ዕላማኻ ምዕዋቱ ኸኣ ትሕጎስ። ፈራረቕ ወይ ኣይ ሓጎስ ኣይ ትኸውን፣ ፈራረቕ ስምዒት። ሕጂ ኣጠቓሊልካ ክትሓስቦ ከለኻ ግን ትደልዮ ክትረክብ ትፈትዎ ኢኻ ትኸፍል። እቲ ዝዓበየ ነገር ከኣ እቲ ዕላማ ስለ ዝኾነ፣ ነቲ ኩሉ ዘጋጠመካ ነገር እቲ ዕላማኻ ብምዕዋቱ ብኡ ትደዓዓስ መጨረሻ ማለት እዩ። እሞ ናባኻ ክመጽእ ወዲ ማይ ዓይኒ፣ ንስኻ እኳ ጌና ሕጂ እውን መንእሰይ ኢኻ ዘለኻ መስለኒ። እቲ ገጽካሲ ቅድሚ 32 ዓመት ኣብ ስርሒት ፈንቅል ተሳተፍካስ ኣይትመስልን። እስከ ጉድለሉ 32 ዓመት ንድሕሪት እንታይ ዓይነት እዩ ነይሩ ወዲ ማይ ዓይኒ? ኣብቲ እዋን እቲ ስምዒቱ ከመይ ይመስል? እንታይ እሞ ክትብሎ ኢኻ? ወዲ ክንደይ ዓመት ነይርካ ሽዑ? ሓደ ወደይ ዕስራታት ኣለኹ። ኣለኹ። ኩሉ ብደረሲ ኣብ ሓዊ ሓዊ ንጨኑ መንእሰይ ነርና። መንእሰያት ኢና ነርና። መንእሰይ ማለት ከዓ ናይ ለውጢ እዩ። ኣብቲ ዋላ ነቲ ኣብቲ ኲናት እሞ ንግደፎ፣ ኣብዚ ሕጂ ዘለናዮ እዋን ኣብ ግዜ ውልቃዊ ኣብ ነብስኻ እቲ ናይ ዘለኣለም ህይወትካ ለውጢ ተምጻሉ ዕድመ እዩ። እንተ ሓሪስካ ዲኻ፣ እንተ ነጊድካ ዲኻ፣ እንተ ተማሂርካ ዲኻ፣ ኣብቲ ተምጻሉ ዕድመ እዩ ነይሩ። ትመሃረሉ ኩሉ ማለት እዩ። ኩሉ ንህይወትካስ ለውጢ ተምጻላ ዕድመታት እያ። ሓደ ምሳኻ ናይ ደቃይቕ ነይሩ እሞ ድፍእ ኢሉ ትሪኦ፣ ወዲቑ ትሪኦ እሞ የለን ሰብሲ ናይ ዘለኣለም ተፈልዩ ኣሎ ካባኻ። ሕጂ እሱ ከማን ኣይድህሎን ነይሩ ነቲ ተጋዳላይ መሊሱ ዝያዳ ዘትብዖ። ደሓር ጽንዕ ኢልካ በትን በትን ምስ ተረኻብካስ ዋእ ኣየት ኣለኸ ሽሕታ እሞ ናጽነት ክትርእያ ኢኺ ማለት እዩ። ከምኡ እዩ ነይሩ እቲ ሓቂ። ክትወፅያ ኢኺ ገለ ይርዳእካ እኮ እዩ። እዚ ኣይብላን እምበር እዚ ሻድሻይ ህዋስ ዝብሎ ከምዚ ተሰሚዕኒ ከምዚ ገለገለ ከምዚ ገለገለ ዝብል ነይሩ እኮ እዩ። እውን እዛ ኲናት እዚኣሲ ወይ ከቢድ ክህረም እየ ወይ ከዓ ክስዋዕ እየ እኮ እዩ ድብል ነይሩ ሰብ ብኣፉ። ከምኡ ከዓ ኣጋጥም ነይሩ። ከምኡ ከዓ የጋጥም ነይሩ። ግን ከም ዝበለካ ዕላማ እዩ፣ መትከል እዩ። ሓንቲ ዕላማ እያ ደላትካ፣ ካልእ ነገር የለን። ናጽነት። ድኻም ነይሩ፣ ጽምኢ ነይሩ፣ ሓጎስ ኣሎ፣ ከም ዝትብሎ፣ እዚ ኩሉ ስምዒታት፣ ዕረፍቲ እውን ትደሊ ኣብቲ እዋን ከመይ ነይሩ? ኩሉ ኩሉ በቃ እንታይ እሞ ኣብቲ ካልኣይ ገለ ድቃስ እውን መጻካ እኮ እዩ። ኲናት ኣብ ኲናት ዝድቅሱ እኮ ኣለዉ። ካብ ክቱር ድኻም፣ ካብ ክቱር ምስልቻው፣ ዋላ ጥይት ትዝበጠኒ ኢልካ ኖርማል ትሪኦ። ኲናት ሕጂ መጀመርያ ሰብ እንዲኻ፣ ህይወት እንዲኻ። ኣብ መወዳእታ ግን እቲ ኣካላት ባዕሉ እዩ መስርሑ ውድእ። ኮልቦዲሶ ኣሎ፣ ኣልቦ እንዳኸድካ ክትወድቕ ኢኻ። ተረዲእካ? እቲ ባህሪ እውን ንባዕሉ ኣብቲ ግዜ እቲ ውድብ ኣብ ግዜ ጽቡቕ ክሊማ ስለ ዘጽንዐ ብጣዕሚ እቲ ውሕሉል ዝኾነ ሓጋዚ እዩ ነይሩ። እምበር ኣብቲ ግዜ እቲ ዋዒ ነይሩ እንተዝኸውን ንባዕሉ፣ ካብቲ ዘይርስዖ ሕጂ ኣነ ካብ ነፈርቲ ደሓን ነይርና ኣብቲ ግዜ እቲ ደበና ስለ ዝነበረ ኣብቲ ባጽዕ ምስ ኣተና ሓንሳብ ደኣ ኣብቲ ገለ ኣብቲ ጥቓ እንዳ ባልባይ ዘሎ ሓይሊ ባሕሪ ደርብያ ገለመለ ገለመለ እምበር ብድሕሪኡ ዳርጋ ኣብቲ ዝረኣኹሉ እዋን ነፈርቲ ናይ ምንቅስቓስ ነፈርቱ ደሓር እዩ እምበር ኣብቲ እታ ግዜ እታ መጥቃዕቲ ናይ ባጽዕ ኣብ ሰን 3 መዓልቲ 4 መዓልቲ ዝካየደሉ ዝነበረ ደሓን እዩ። ግን ብሓፈሽኡ እቲ ናይ መንእሰይ ነገር ዝብለካ ዘለኹ ሓዊ ሓዊ ድጨን እዩ። ዘልል ተብተብ ብል። ዋላ ኣብቲ ዶኩሜንታሪ ናይቶም ምሩኻት ዝነበሩ ኣብቲ ግዜ እቲ ኣዘዝቲ ናይ ደርጊ እኮ እንተ ኣሎ፣ ሓደ ግዜ ይሰምዖም ነይረ። ፋስት እዮም ዕድል እውን ክህቡና ኣይከኣሉን ኢልካ። ኣብቲ ሓንቲ ክንውደብ ኢልና ቁሩብ ኣብ ዝሓሰብናያስ ኢሚዲየትሊ ኣብኡ ከለዉ ከዓ ኣርኪቦምና ኢሉ። ሕጂ ዋዒ ድሌት ነይሩ። ኩሉ ከምኡ እዩ። ንሱ ከዓ ንጥፈት ስለ ዝነበሮ ከዓ፣ ድሌት ስለ ዝነበሮ ከዓ፣ ኣብዚ ሕጂ እቲ መንእሰይ እቲ ዕድመ እቲ እንተ ሓሲብካዮ ሓዊ ሓዊ ድጨኑ መንእሰይ እምበር እንታይ ትብል ኣለኻ? እንታይ እሞ ሕጂ ዋላ ብገለ ሚልዮናት ከፊልካ ዝምለስ ተዝኸውን ከማን ዝኸሰርካ ከሲርካ ትመልሶ። እወ፣ ብሊድ ዝበለ ነይሩ፣ ብሊድ ዝበለ እዩ ነይሩ። እቲ ሓደ እቲ ውድብ ንባዕሉ ንኹሉ ሓደ ካብ ዝኾነ ብሄራት፣ ካብ ዝኾነ ጠባያት ዝመፀ መንእሰይ እንዲ ነናቱ ጠባይ ነናቱ ባህሪ ክህልዎ ከዓ ግድን እዩ። እወ፣ ኣብኣ እንድሕር ኣቲኻ ግን ትሓፅር ሓንቲ እያ። እታ ትሰደላ ድስቲ ራሕባ ሓንቲ፣ እታ ትጓዓዛ መስመር ሓንቲ፣ እታ ትረኽበካ ዕጫ ከዓ ንኹላኻ ሓንቲ። እቲ ሓደ እቲ ነዚ ኣይትብል፣ ኣይትብል። መወዳእታ እሳ እያ። መወዳእታ እሳ እያ። እሱ ስለ ዝኾነ ከዓ እቲ ዝተደለየ ናጽነት። ሕራይ ወዲ ጀናይ ከ ቅድሚ 32 ዓመት? የማንካን ጸጋምካን እቶም ዘለዉ ንኦም እንድያ ትርኢ። ንምንታይ ኣነስ ካብ ክሰዶ ይበልጽ እየ። ተሓውላ ሕጂ መስዋእቲ ኣሎ፣ ሙጋእቲ ኣሎ፣ ሰላም ኣሎ፣ ኩሉ ነገር ተፋረቐ። ግን ኣነ ካብ ክሰዶ በልጽ እየ ኢልካ ንኹሉ ምውሓጥ ጥራሕ እዩ። ንኹሉ እንድሕር ተቐቢልካ ከዓ ሕማቕ ሰብ ከም ደየለ፣ ዋላ ሕማቑን ጽቡቕን ሲ ባዕልኻ እቶም ዳእሊና ነብረስ ኣብኦም ተሪፎም ዳርጋ። ኣይኣተዎ እንተልኩኻስ ምግናን ኣይኮነን። ሕጂ ሓደ ብጻይካ ወዲቑ እንዳረኣኻዮ ካብኡ ኣይብለጽካን ንስኻ። ሕጂ ትሕይል ትሕንን ከዓ ወላ። እምበር ካልእ ሲ ኣነ ከም ዝኸውን ድብል ክሳይ ካልእ ርእይቶስ ኣይነበረን። ጽቡቕ። ተብተብ ናባኻ ክንመጽእ። ሕጂ እንታይ እዩ ኣብ ሽዑ እዋን ቅድሚ 32 ዓመት ክትሪኦ ከለኻ ኣዚና ንኣሽቱ ኢና። ስእልና ክትሪኦ ከለኻ ዘገርም እዩ። ተጋዳላይ ኩሉ ብዕድመ ዓቢ ዝበሃል ኣይነበረን። ተበጺሑሲ ደሓን እስከ ወዲ 38 ገለ እምበር ንበል። ንሕና ግን ኣብ ዕስራታት ኢና። ኣዝያ ንእሽቶ እየ ነይረ ኣነ ባዕለይ። ኣብቲ ሃዱኻ፣ ኣብቲ ሃንደሳኻ፣ ኣብቶም ኣብ ሃዱና ኩሉ ግዜ ብጣዕታ ዘለኻ ሃዱ ክትዛረብ እዩ ጥዑም። ኣብ ሃንደሳኻ ዳርጋ እቶም ዝበዛሕናሲ ንኣሽቱ ኢና ብምሉእና። ሕጂ ራእይ ኣለካ፣ ኒሕ ኣለካ፣ ድሕረኻ ትርኢ፣ ቅድመኻ ትርኢ፣ ኣጆኻ ዝብለካ ትርኢ። ምክንያቱ ብሉጽ መሪሕነት ውፉይ ተጋዳላይ እንተልዩካ ክብሪ ኣለዎ። ነዚ ሞራል እዚ ከዓ ንስኻ ትደፍኦ ወይ ትሕግዞ ኢኻ እምበር እንድሕር እንታይ ትብልና? ሕማቅ ብጥሪኡ እውን ሕማቅ ክትብሎ ትኽእል ኢኻ። ሕማቅ ክኸውን ይኽእል፣ ንፉዕ ክኸውን ይኽእል። ንሱ ዘይኮነ ግን ንእሽቶ ኢኻ። ንመስዋእቲ ድሉው፣ ንቃልሲ ድሉው፣ ንዝወሃበካ ክትፍጽም ቅሩብ፣ እምነት፣ ኒሕ እዩ። ስለዚ ኣነ ክስዋእ እየ ኢልካ ትሓስብ ከለኻ ቅድሚኻ ሓልፉ ስለ ዘለዉ ማስዋእ ኣይትፈልጦን ኢኻ። ንሳ ግን ነቲ ዘሎ ትዘልል ኢኻ፣ ጎቦ ትዘልል። ፈንጂ ሲ 25 ፖሙስ ተሰኪምካ ክትከይድ ካብ 50 ኪሎ እዩ። እንተወሓደ ከዓ 40 በሎ። 40 ኪሎ ተሰኪምካ ክትከይድ ከለኻ ቀሊል ኣይኮነን። እዚ ንእስነት እዩ። ሕጂ ነዚ ንእስነት እዚ ክትገብር ከለኻ ከዓ ኣዝዩ ኣዝዩ ሞራልን ንእስነትን እዩ። ሓደ መንእሰይ ዝገብሮ ኢኻ ትገብር ዘለኻ። ሕጂ ሎሚ ምስ ሓለፍካዮ ከምዚ ትብል። ኣነ ሕጂ ናይ ብሓቂ ዝገርመኒ ነገር እምበር ዳሓሊፍና ኣነ ስእሊ ክርኢ ከለኹ ክዕለል ከሎ ኣይንዕልና ንሕና። ውዒልናዮ ዲና ትብል? ንሕና ስለ ዝሰንከልኩ ኣይኮንኩን፣ ወይ ስለ ዝሰንከልና ኣይኮነን። ኣሎ እኮ ዘይተገልጸ ኣብዚ መንእሰያት ኣብ ሽዑ እዋን ታሪኽ ዝሰርሑ ፍጹም። ካልእ ኣነ ሕጂ ሓንቲ ዓባይ ናይ ዓበይቲ ናይ ንእሽቶ ምሽ ብላ ኣለኹ። እወ። ሓደ ሰብኣይሲ ወዲ 55 ዓመት ነይሩ ሽዑ እዋን ኣብ ጋንታና መጺኡና። እወ። ሕጂ ኣነ ወዲ 20 ዓመት፣ ወዲ 55፣ ሎሚ ወዲ ክንደይ ኣሎ ተልካንስ 87 ሒዙ ኣሎ ማለት እዩ። ሕጂ መን ኢና ንወዳደር? ኣብዚ ነብሰይ እያ ንዘሎ። እዚ ወዲ ሰመረ ብህይወት ዘሎ እዩ። ናይ ጀብሃ እዩ፣ ናይ ተጋድሎ ሓርነት ኤርትራ እዩ። መጺኡ ናባና። ወዲ 55 ዓመት ክነብር ከሎ፣ ኣነ ወዲ 20 ዓመት እያ ነይረ፣ ናይ 32፣ 31 ዓመት ዓብዩኒ ኣሎ ንዓይ። ስለዚ ሕጂ ኣነስ ምስ መን እየ ጎይ ዘለኒ ማለት እዩ? ወይ ተመሳሳሊ ዘሎ ብጾተይ ካባይን ልዕለይን እዮም ዝጎዩ። ኣነ ኸኣ በታ ናተይ ዓቕሚ ይጎይ። ኣብኡ ካብቲ ኩለን ኣሃዱታት ከኣ ከምኡ እዩ። ስለዚ ብሉጽነት ናይቲ መንእስነት፣ ብሉጽነት ናይቲ ተወፋይነት፣ እቲ ንእስነት ጥራሕ ዘይኮነስ፣ ኒሕ ሃገራዊ እምነት ምዕቃብ ምምጻእ ናጽነት እዩ። ናጽነት ትመጽእ እያ ክትብል ከለኻ፣ ትኸፍል ተለኻ፣ ንነብስኻ ኸኣ መኣስ እያ ትፈልጣ ኣለኻ። እዛ ሕጂ ከም ንርእዮ ኢና። ካልእ ምስኣ ኣነ ቅድሚ ሕጂ ስንኩል ርእየ። ዓይነ ስውራን ማይ ክወርዱ ምስ ረኣኹሲ፣ እምቧእ፣ እዚኦም እንዳ ተጋደልቲ ኣነ ኸኣ ዝያዳ ጋደል ኣለኒ እምበር ኢለ። ሕጂ ናበይ ኢና ንምለስ ዘለና? እቲ ሚዛን ናይ ነብስና፣ እቲ ንእስነትና ኢና። 32 ሎሚ ኣቦታት ኮይና፣ ገሊኣ ኣቦሓጎታት ኮይና፣ ገሊኣ ብዕድመ ኣኺላ ደቃ ተኣኸለት ወይ ከዓ ገሊኣ ብደቃ ዘላ እያ። ዝዕድም ሕጂ እዚ ኢና ዘለና። እዚ መስዋእቲ ኸኣ ኣይገደፈናን እኮ ሕጂ እውን። ደቅና ኮይና፣ ሎሚ እኮ ደቅና ኢና ንዛረብ ዘለና። ንኣብነት ኣብ 96 ተወልደ ቆልዓ እንድሕር ደኣ ኣለና ኮይኑ፣ ኣብ ምክልኻል ሃገር ኣሎ። ስለዚ እቲ ዝሓለፈና ንሕና ዝተወለደ ውሉድና ወይ ጓልና ወይ ወድና ስዕቡ ኣለዉ። ስለዚ እቲ ንእስነት ንክትገብር ዝሕግዝ ሃገራዊ እምነትን ናጽነትን እዩ። ናይዚ ኩሉ እዚ ግን ናይቲ ቃልሲ ተጋዳላይ ብሉጽ መሪሕነት ውፉይ ተጋዳላይን ኣበርክቶ ዝለዓለ ናይቲ ህዝብን እዩ። ንባጽዕ ኣምሰልና ኒሕ ናይዚ ህዝቢ፣ ተወፋይነት ናይዚ ህዝቢ እኮ እዩ። ንሕና ሓሊፍና ዘለና ኸኣ ኣዝዩ፣ ኣዝዩ፣ ኣዝዩ ጸጋ ሂቡና። ጸጋ ሂቡና ንዛረበሉ ዘለና ነቲ ታሪኽ እዩ። ብዙሕ እኳ ተረሲዑ እዩ። ረሲዕናዮ ኣለና፣ ኣጉዲልና ኣለና። ክመጽእ ዝግብኦ እዩ። ሕጂ ኣነ ብወገነይሲ ኣዝዩ ሓያል ታሪኽን ንእስነትካ ክተፍርየሉ ግዜ እዩ። ከምቲ ወዲ ማዕን ዝበሎ፣ ተፍርየሉ ግዜ፣ ትሰርሓሉ ግዜ እዩ። ንሕና እቲ ተጋዳላይ ህዝባዊ ግንባር ኸኣ ዝግብኦ ኣብ ናጽነት ሰሪሕሉ እዩ። ናጽነት ኤርትራ ኣምጺእዋ፣ ኣውሒስዋ፣ ዓቂብዋ። እቲ መንእሰይ ከኣ ዓቂብዋ፣ ይዕቅባ ኣሎ ኸኣ። እዚኣ ክልተ። ኣዚና ነመስግን፣ ክብረት ይሃበልና። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ብምኽንያት መበል 32 ዓመት መስተንክራዊ ስርሒት ፈንቅል፣ ዝኽርታቶም ንኸካፍሉና ኣብቲ ፍጻሜ ምስ ዝተሳተፉ ገዳይም ተጋደልቲ ኢያሱ ለምለም ወዲ ለምለም፣ የማነ ተኽለ ወዲ ማይ ዓይኒ፣ ክብረኣብ ጀናይ ወዲ ጀናይ፣ ወልደሚካኤል ተኽለጊዮርጊስ ተብተብ፣ ከምኡውን ቴድሮስ ተኽለ ባሕርያ ዘካየድናዮ ቀዳማይ ክፋል ዝኽሪ ኣብዚ ንዛዝም ኣሎና። ካልኣይ ክፋል ኣብ ዝቕጽል መደብና ክትከታተሉ ካብ ሕጂ ብኣኽብሮት ንዕድም። ርሑስ ዝኽሪ መበል 32 ዓመት መስተንክራዊ ስርሒት ፈንቅል እናተመኖና፣ ሽዑ ብሰላም የራኽበና። ክብረት ይሃበልና።